ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምጺ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳዕ 8:30 ድሕሪ ቀትሪ ንሓደ ሰዓት፣ ቅድሚ ቀትሪ፣ ሶሪ፣ ንሓደ ሰዓት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረየሱስ። ክቡራት ተኸታተልቲ፣ ኣብ ዝሓለፈ መደብና ብዛዕባ ሃገራዊ ሓይልን ታሪኹን ኣቕሪብና፣ ሎሚ እውን ካብኡ ዝቐጸለ እዩ። ብዛዕባ እዚ ክገልጹልና ተቐሪቦም ዘለዉ ኣቶ ክብረኣብ ተስፉን ኣቶ ኪዳኑ ሓጎስን እዮም። ሕቶን ርእይቶን ከቕርቡ ንዝደልዩ መድረኽ ኣብ ዝደለኹሞ እዋን ክፉት እዩ። እትድውሉሉ ቁጽሪ 519-661-3600 እዩ። ሰናይ ምክትታል። ክቡራት ኣሕዋት፣ ሕቶይ፣ እቲ ሃገራዊ ሓይሊ ዘለዎ ጸገማት ወይ ዕንቅፋታት እንታይ ምንታይ እዮም? ካብቶም ዕንቅፋታቱ ብኸመይ ክወጽእ ዝኽእል ይመስለኩም? ኪዳነ። የቐንየልና መምህር ዘርኡ። እወ፣ እቲ ቀንዲ ኣርእስቲሲ ኣብዚ ክልተ መዓልቲ እዚ ዝሓለፈ ሰንበትን ሕጂሲ እቲ ጥምረትን ኣድማዕነትን ናይቲ ሃገራዊ ሓይሊ እዩ። ጥምረት ማለት ናቱ ምትእስሳር ሃገር ከድሕን፣ ክልተ ኣድማዕነት ከዓ ዘድምዕ ቃልሲ፣ ርኡይ ንለውጢ ገጹ ዝኸይድ ርኡይ ስጉምትታት ናይ ምውሳድ ዓቕምታቱ። ሕጂ ኸይዳ ኸይዳ ንሳ እንድያ እታ ጥምረትን ኣድማዕነትን ናይቲ ሃገራዊ ሓይሊ፣ እንታይ ጸገማቱ፣ እንታይ ክገብር ዘለዎ፣ ከመይ ገይሩ እዩ ዝፈትሖ ኢኻ ትብለና ዘለኻ እሞ፣ ሕጂ እዚ ፓነል ዲስከሽን ማለትሲ ቁሉዕ ዘተ ንኹላህና እዩ። ኩልኹም ሰማዕቲ ንበይንኹም ሕሰብሉ እዚ ርእስቲ እዚ። ምስ ከባቢኹም ዘትይሉ፣ መፍትሕታት ኣናድዩ። ንሕና ብወገንና ነቲ ርእስቲ ልዒልና ብደረጃ ሃገር ክዝተየሉ ንጽውዕን ነተባብዕን። ይርባሕ ኣይርባሕ ከኣ ርእይቶታትና ከነስፍረሉ ኢና። እሞ ነቲ መድረኽ ከፊትና ንዝሰፍሐን ዝዓሞቐን ክትዕ ኢና ንምድምድ ዘለና። እሞ ገለገለ ካብቲ ቀንዲ ኣሰርሽንስ ወይ ከዓ ካብቲ ቀንዲ ደምዳማት ከነቕርቦ ደሊና ዘለና፣ ከምታ ናይ ብቐዳማይ ንታሪኽ እንዳኸድና፣ ናብ ህሉው ኩነታት እንዳመጻእና፣ መጻኢ እንዳኣመትና፣ ኣብ ኩሉ ትንክፍ ትንክፍ እንዳበልኩ ክኸይድ እየ። እሞ ሓደ ካብቲ ቀንዲ ደምዳማትና ኣብ ምንቅስቓስ ምግባእ፣ መንእሰይ ኤርትራ ሓደ ካብቲ ቀንዲ ደራኺ ናይ ለውጢ፣ ሓደ ካብቲ ቀንዲ ዲሞግራፊ ናይ ለውጢ ሓይሊ፣ ኩሉ ግዜ ኣብ መቐራቕሮ እዩ በሃልቲ ኢና ንሕና። ኩሉ ግዜስ ኣብ መቐራቕሮ ይርከብ። እንታይ ማለት እዩ? ንኣብነት ገለገለ ታሪኻዊ ኣብነታት ክጠቅስ እየ። ቅድሚ ሕጂ እውን ትንክፍ ኣቢልናዮ ነርና። 1935 ኣብ 30ታት ማለት እዩ፣ ቅድሚ ካልኣይ ውግእ ዓለም፣ ከባቢ ካልኣይ ውግእ ዓለም ብጥልያን ተዓስኪሩ ንኢትዮጵያ ክኸይድ ከሎ፣ "ዘይጥርቡሸይ ሰቒለ ኣብ ርእሰይ፣ ደጊም ናበይ ንዕናይ ነፍሰይ" ይብል ነይሩ። ኣብዛ ደርፊ እዚኣ ኩሉ ኩነታቱ ትጽሞቕ ወይ ክንርዳእ ንኽእል። "ዘይጥርቡሸይ ሰቒለ ኣብ ርእሰይ፣ ደጊም ናበይ ንዕናይ ነፍሰይ፣ ተገዲደ እየ ዝኸይድ ዘለኹ ንኢትዮጵያ ክወግእ፣ ንሊብያ ክወግእ፣ ብዕስክርና ናይ ጥልያን ዘይጠቕማ ደሞዝ" እዩ ዝብለና ዘሎ ማለት እዩ። መንእሰይ ኤርትራ ማለት እዩ። ደሓር ኣንጻር ጥልያን ከኣ ክስለፍ ይደሊ። ብጸዓዱ ተሰሪዑ፣ ተዓስኪሩ፣ ንሓበሻዊ ጎኑ ክሃርም ኣይደለየን። እሞ ኤርትራውያን ናብቲ ናይ ኢትዮጵያዊ ቦታ ከይዶም ንጥልያን ክንወግእ ይብሉ እሞ፣ ንጥልያን ኣይኮኑን ኣሳች ዝወጉ ነይሮም፣ ብቐጥታ ንኣሕዋቶም። ንሓበሻ ከይንወግእ ኢሎም፣ እታ ጥይት በቲ ሓደ ወገን ክትመጽእ ከላ ንኣሕዋቶም እዮም ዝወጉ ዘለዉ ማለት እዩ። ኣደዳ ኲናት ሕድሕድ ይኸውን ማለት እዩ። እሞ ኣብዚ እዋናት እዚ ዝያዳ ኢትዮጵያውያን፣ ፕሮፖርሽናሊ ስፒኪንግ፣ ብተዛማዲ ኣዘራርባሲ፣ ኤርትራውያን እዮም ንጥልያን ይወግእዎ ነይሮም። ኤርትራውያን እዮም ንኢትዮጵያ ሰርሑላ ነይሮም። ንኣብነት፣ ሓደ ካብቲ መሪር ኣብነታት ክገልጽ፣ ሓደ ሃይለ በላይ ዝበሃል ኤርትራዊ፣ ንጥልያን ካብ ማእሰርቲ እንዳወጸ፣ ሰኪዔታት ኣንጻሮም እንዳሰርሐ፣ ሞኽ ምስ ኣበሎም፣ ካብ ነፋሪት ደርብይዎ ተባሂሉ። ካብ ነፋሪት ተደርብዩ። ሜክ ሹር ከረጋግጹ ንሓዋሩ እዚ ሰብዚ ከም ዘይህሉ። ካልእ ናይ በዓል ኣብርሃ ደቦጭ፣ ናይ በዓል ዘርኣይ ደረስ ኣብነታት ክንጠቅስ ንኽእል ኢና። እሞ ኣቐዲሙ እውን እንተኾነ፣ ነዛ ናይ ሕጂ ኢትዮጵያ ክሰርሕ፣ ንኣብነት ምነሊክ፣ ሓደ ካብቲ ፍሉጥ ናይ ምነሊክ ዘረባ፣ ፖለቲካዊ ስቴትመንት እንታይ ይብል ነይሩ? ከሺ ኣማራ ኣንዳ ኣበራ ይብል ነይሩ። ሓደ ኤርትራዊ ብብዝሒ ቦታ ክሕዘሉ ይኽእል፣ ብብዝሒ ቦታ ተኣሽሙ ክገብረሉ ይኽእል። እሞ ዋላ ንሃይለ ስላሰ እውን እንተኾነ ካብ ዙፋን ዘውረደ ኤርትራዊ እዩ። ኣማን ዓንዶም እዩ። እሞ ዋላ እቲ ቀንዲ ጸላኢ፣ ሓደ ካብቶም ቀንዲ ጸላእቲ ናይ ኤርትራ፣ መንግስቱ ሃይለማርያም እውን ኣብቲ ናቱ መዘክራት ይብል፣ ተን ኩለን ወሰንቲ እዋናት፣ ወሰንቲ ነገራት ኤርትራውያን እዮም ዝገብርወን ይብል። ኣብ ግዜ ተጋድሎና ከኣ ክመጽእ እየ። ሕጂ ኩሉ ግዜ እቲ ኤርትራዊ መንእሰይ ኣብ ምንታይ ይጥጣዕ፣ ኣብ መቓራቕሮ፣ ኣብ መቓራቕሮ ንኽብል እየ። ኣብ ግዜ ተጋድሎና፣ ኣነ ተጋድሎ ሓርነት ኤርትራ ኣብ ዜና ነይረ ስኒ፣ ቅቡእ ሽሙ፣ ኣበይ ደኣ ከይዱ ቅቡእ ተበልክዎም ነቶም መጽሔት ዝዝርግሑ፣ ተገይጹ ኢሎምኒ። ዋት? እንታይ ማለትኩም እዩ ተበልክዎም። ተሰዊኡ ዘይዓደሱ በሊዑ ደኣ ኣበይ ክኣቱ ኢሎምኒ። ከምዚ ገይሮም ገሊጾምለይ፣ ገሪምኒ። ሕጂ እንታይ ማለት እዩ? እተን ናይ ምዝርጋሕ ሽማግለታት ይኸዳ፣ ኣብ ኲናት ይኣትዋ፣ ኣብኡ የብላ ገለ። ካልእ፣ ቅድመይ ኣብ ኲናት ባረንቱ ዝተፈተነ መራሒ እዩ እዚ ሓውና ክብረኣብ ተስፉ። ኣነ ብወረ እየ ዝፈልጦ ኲናት ባረንቱ። እንታይ ይብሉ ነይሮም እቶም መንእሰያት ኣብኡ? ኣብ ልበይ ዝዓሰለ ዝኣጎለ ከም ዓባይ ሰዓለ ኢሎም ዝደርፉሉ ኩነታት ነይሩ። እንታይ ይብሉ ነይሮም? ንጎቦ ዱታ ይደርፉላ ነይሮም። ስለምንታይ? ኣብ ውሽጢ ሰውራ ኤርትራ ናይ ደም ነጋዶ ስለ ዝነበሩ። ናይ ሳቤ ዝበሃል ሓይሊ ነቶም ኣብቲ ናህና ስርርዕ ዘሪቑ፣ ኣብቲ ኲናት ንገብረሉ ቦታታት ዘሪቑ፣ ነቲ ኲናት ዘፍሸለ ገለ ዓስቢ ይህቦም ነይሩ እሞ ናይ ኲናት ናይ ደም ነጋዶ ነይሮም፣ በቶም ተጋደልትና ማለት እየ። እሞ እዚ እንታይ የርኢ? ኩሉ ግዜ ብብዙሓት ጸላእትን መሰናኽላትን ተኸቢቡ ይነብር እቲ መንእሰይና። ሕጂ እቲ መድረኽቲ ሕጂ እውን ይደጋገም ኣሎ። ፖለቲካ ኤርትራ ኩሉ ግዜ መዋጥሮኣዊ እዩ ንብል ንሕና ኣብ ምንቅስቓስና። ኢዚ ወይ የለን፣ ቀለልቲ ኩሉ ግዜ መዓት ጸገማት ዲለማ ኣብ መንጎ ኣየናይ ይሓይሽ ኢኻ ትኸይድ እምበሪ፣ እዚ ቅኑዕ እዚ ግጉይ ብንጹር የለን። ሕጂ ፖለቲካና ኸኣ ንርኣዮ። ፖለቲካ ኤርትራ ኩሉ ግዜ መዋጥሮኣዊ ክንብል ከለና፣ ኣብ ግዜ ዓደይ ዓደይ ዮሴፍ ጻጸ ዝበሃልሲ እንታይ ይብል? ኣብ መንጎ ኣፍሮ ዓራብነትን ኢትዮጵያውነትን ተቓቒርና ይብል። እዚ ካብ ዶክተር ተስፋሁነይ ተኽለ ዝተባህለ ኣብዚ ቀረባ እዋን ዝተሰውአ፣ ካብ ሽካጎ ሬስኡ ንዓዲ ዓጓ ከይዱ ተቐቢሩ፣ ኣብቲ ጽሑፋት ናቱ ዝተረኽበ ሓቅታት እየ ዝገልጸልኩም ዘለኹ። እንታይ ይብል ዮሴፍ ጻጸ? ካብቶም ተማሃሮ፣ ማሕበር ተማሃሮ፣ ምንቅስቃስ ተማሃሮ ናይ ኤርትራውያን ነጻነት ማለት እዩ። ሕጂ ሜዳ ክስለፉ እንተመጹ፣ እቲ ሜዳ ምቹእ ኣይነበረን ንዕኦም። ኢትዮጵያውያን ክኾኑ ኣይመረጹን። ሕጂ ኣብ በሊሕ መላጸ ይብል ሓውና ንባዕሉ ብመላጸ ዝሓድርና ዘሎ ኣብኣ ኮፍ ኢሎም ማለት እዩ ሽዑ። እሞ ሕጂ እንታይ ገዲስና ናብ ካልእ ኮለል ንብል መምህር ዘርኡ? ኣብዛ እዋን እዚኣ፣ ኣብዛ መድረኽ እዚኣ ሕጂ ናይ ኢትዮጵያ ናይ ሰላም ተበግሶ መፅዩ የስግኣና። እቲ ኲናት ይውድኣና ነይሩ፣ እቲ ናይ ሰላም ከዓ የስግኣና። ስለምንታይ? ኣብ ስልጣን ስለ ዘየለ ህዝቢ ኤርትራ እንታይ ይኸውን ስለ ዘይንፈልጦ ዘለና። ተሸቑሪሩ መይቱ። ሰላም ዶ የሸቑርሮ እዩ ንሓደ ግን ደይቁሩብ ተኾይኑ እንታይ ደኣ? ዋላ ንሰላም ክነእንግድ ኣይከኣልናን። ሕጂ እቲ ፖለቲካና ብጣዕሚ ብጣዕሚ ዘጉህን ዘተሓሳስብን ዘጨንቕን እዩ። እሞ እቲ ተጋዳላይ ኣብ ግዜ ተጋድሎ ከም ዝበልኩኻ ቤት ማእሰርታት ጀብሃ፣ ሻዕብያ፣ ናይ ድሕረት ሓይልታት፣ ጸላኢ ኣብ መንጎ ኩሉ ተቓቒሩ እንዳደመየ ብውሽጥን ብደገን እዩ ነጻነት ኣምጺእዋ። ብኩሉ እንዳደመየ። እሞ እንታይ ክብል ደልየ ሕጂ ካብዚ ኩነታት እዚ ተበጊስካ እንታይ እቲ መፍትሕታት ትብለና ኣለኻ ሓው ዘሩ? እንታይ ኢና ንገብሮ? ከመይ ገይሩ እዩ ዝጥመር? ከምዚ ብከምዚታት ኣብ ታሪክ ክቆስል ጸኒሑ። እሞ ሕጂ ንሕና ክግበር ዘለዎ ነጥብታት ክንእምት ንኽእል ኢና። እዚ ነጥብታት እዚ ሳንፉፍ ክኸውን ይኽእል እዩ። እዚ ነጥብታት እዚ መጽሓፋዊ ክኸውን ይኽእል እዩ። ግን ኣብ ከባቢ ንኽትዕ ኢና ኣቢልናዮ ዘለና። ሕጂ ሓደ ካብቲ ቀንዲ ክገብሮ ዘለዎ ንብሎ እንታይ እዩ? ንኣብነት ኣብ ዘራኽበካ ተመርኲስካ ምስ ካልኦት ምስራሕ። እዚኣ ኣመል እዚኣ ከጥርያ ኣለዎ። ዋላ ንሓዋሩ ገዳሲት እያ። ኣብቲ ሓድሽ መንነት፣ ፖለቲካዊ መንነት፣ ሓድሽ ፖለቲካዊ ባህሊ እንዲ ክፈጥር ዘለዎ እቲ ሃገራዊ ሓይሊ፣ ሓንቲ ካብተን ክፈጥረን ዘለዎ እንታይ እያ? ኣብ ዘራኽበካ ተመርኲስካ ምስ ካልኦት ምስራሕ። እንታይ ማለት እዩ እዚ ብኻልእ ኣዘራርባ? 100% ክትሰማማዕ ከም ዘይብልካን ከም ዘየድልየካን ምእማን። ምእማን። ምእማን እንታይ ማለት እዩ? እቲ ብሊፍ ክትኣምን ኣለካ። 100% ምስምማዕ ዝበሃል ምስ ከባቢኻ፣ ምስቶም ቀጸላታት ናይ ሃገራዊ ሓይሊ ንብሎም ኣየድልየካን እዩ። ኣብ ፖለቲካ ከምኡ ዝበሃል ነገር የለን። ንሕና ግን እንተ መስናዊ ባይታ እንተገለ ብኸምኡ ስለ ንኸይድ፣ ካልእ መድረኻዊ ኣጀንዳ ምንጻርን ምፍላጥን። ኣብዚ እዋን እዚ ሕጂ ከምቲ ብቐዳማይ ቀሺ ካቶሊክ ተባሂሉ ዝቐረበ፣ ሕጂ እንታይ እዩ ዘድልና? ከመይ ሕጋዊ መንግስቲ ንገብር እዩ። ካልእ ሕቶታት ሕጋዊ መንግስቲ ምስ ገበርና ኢና ነብሎ። ኣብ ክንዲ ሕጋዊ መንግስቲ ክንገብር ንጎይ ናብ ካልእ ኣርእስትታት እንድሕር ንህውትት ኣሊና፣ ኣብ ዝኾነ ክንበጽሕ ኣይንኽእል ኢና። ሕጂ እቲ ህዝቢ፣ እቶም መራሕቲ ህዝቢ ባዕሎም ይሕብሩና ኣለዉ። ታሪኻዊት እያ እቲ ቀሺ ካቶሊክ፣ ስሙ ኣይተሓዘለይ ኣይዝክሮን እየ ሕጂ ዝበላ። እታ ጠማሪት ኣጀንዳ፣ ኣሕባሪ ኣጀንዳ፣ ሃገር ንሰርሓሉ ኣጀንዳ እዚኣ ኣለልዩ ጠቂሙ ነጊርና። እዚ ንዓና ከም ኣስተምህሮ ክንወስዶ ኣለና። ንሱ እውን ኣባል ሃገራዊ ሓይሊ፣ ንሱ እውን ሃገራዊ ሓይሊ። ካልእ ብቑዕ መደብ ምትላም፣ ብዘይ መደብ ክትዕወት ኣይትኽእልን እያ። እንታይ ማለት እየ ብቑዕ መደብ? ክዕወት ዘይክእል መደብ፣ ከተተግብሮ ዘይትኽእል መደብ ኣብ ክንዲ ትጸዓን፣ ብጉጅለ ድዩ ብውልቀ ሰባዊ ደረጃ ድዩ፣ እቲ እተውፅኦ መደብ ዓቕምኻ ንክትፍጽሞ ከዓ እኹል መሳርሒ ክህልወካ ኣለዎ። ሕጂ መብዛሕትኦም ጉጅለታት እቲ ኣባላት ሃገራዊ ሓይሊ ንብሎም እንታይ ክገብሩ ንዕዘብ ንሕና? ንኣብነት ሮድማፕ ቱ ሳክሰስ ኢሎም፣ ሓደ እንታይ ክግበር ኣለዎ ኢሎም፣ I don't know how to say it, ኮምፕረሄንሲቭ ማለት ዓቢ መደብ መን ክፍጽሞ እዩ? በየናይ ዓቕሚ ዝፍጸም ኣይዝረብን። ሕጂ መዓት ጉጅለታት ከበድቲ ስም ዝሓዛ ኤምፕቲ ሸልስ ጓንጓ ዝኾና፣ ኣከባቢአን ከየጽፈፋ ኣብ ሙሉእ ዓለም ክዝረኣ ዝፍተና እዚታት ንርኢ ኣለና። ሕጂ ይሰባበር ኣሎ እቲ ዓቕምታትና፣ ኣብ ዘይከውን ይጠፍእ ኣሎ። ንሕና ነጥቅዖም ነብሎም የለና፣ ንካታዕ ኢና ዘለና። ነብስና ንፍለጥ ኢና ንብል ዘለና። ስለ ካልእ ኣብ ክንዲ ብትሑዝ ምብጋስ፣ ብትሑዝ በቲ ዘሎ በቶም ዝተቐረቡ ኣብ ክንዲ ትብገስ ኩሉ ከተሳትፍ ንኸንቱ ትፅዕር፣ ንኸንቱ ትፅዕር፣ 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 ትፅዕር። ኣብዚኣ ሓንቲ ንእሽተይ ኣብነት ክገልፅ፣ ኣብ ክቡር ኣብ ቀዳማይ ሓንቲ ዶኪመንት ሂብኒ እንታይ ትብል፣ ሰላማዊ ሰልፊ ክገብሩ ይርኢ እሞ ውፅእ ኢለ ብፊኒስትራ ሪኦም ድሕሪ ቁሩብ ብዙሕ ኢሎም ነፀላ ኣልዒለ ይኽተሎም። ተውሒዶም ከዓ ነፀላ ኣቐሚጠ ገዛይ ኮፍ ይብል ትብል ሓንቲ። እሞ ሕጂ በቲ ዘለካ ተበገስ፣ ብብቕዓትካ ብብዝሒ ምፃዮ። ብዝሒ ከዓ ካብ መዓስ ኣድልዩ ይፈልጥ ብዝሒ። ታሪክ ዝሰርሑ እኮ ኩሉ ግዜ ውሕድ ዝበሉ እዮም። ብዝሒ ተድፅበዩ ነይሮም፣ እቶም ዝሓለፉ ኣሽምታትና ኣብቲ በፂሕናዮ ዘለና እውን ኣይምበፃሕናን ማለት እዩ። ካልእ ነጥቢ፣ I don't know፣ ሓደ ክልተ ይብል ኣለኹን በብዝመፀኒ እየ ደቕርቦ ዘለኹ። ማሕለኻታት ሌብሊንግ፣ ማሕለኻታት ናይ ምጥቃን፣ ኣስማት ምጥቃን፣ እዚኣ ከዓ ኣሲራትና ኣላ። ዘርኡ ሕጂ ብቲ ከባቢኻ እንዳ፣ እዚኦም ዞም ጀብሃ እንዲዮም እንዳበልካ፣ እዚኦም ዞም ሳኾ እንዲዮም፣ እዚኦም ዞም ክስታይ እንዲዮም እንዳበልካ፣ ወል፣ እታ ኤርትራ ዳ ደይ ንሕና ኢና። ካብቲ፣ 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 ካብቲ። ካብ ማርስ መፂኡ ሓደ ክቃለሰልና ኣይኮነን። እሞ ሌብሊ ንሕና ግዙእ ናይ ከይብለኒ እንተኾንካ ተኣሲርካ ትተርፍ። ካይብሉኒ እንድሕር ኢልካ። ስለዚ ብሃገራዊ ሕልናን ጠመተን ተመሪሕካ መርሽ በሃልቲ ኢና ንሕና። እምበር ኣብ ኤርትራ ኢንታ ወይ ኣበሳ ዘይወፆ ሰብ ወይ ጉጅለ የለን። እዚኦም ደኣ ሻዕብያ እንድዮም፣ እዚኦም ደኣ ጀኻን፣ እዚኦም ደኣ ክስታይ እንድዮም፣ እዚኦም ደሓር እቶም ናይ ጥርጠራ ሃዋርያ ብጣዕሚ እዮም ተዘርጊሖም፣ ተዘሪኦም ኣብቲ ፖለቲካና። እንታይ ማለት እዩ? ሕጂ እዎ ክንቀሳቐስ ጀሚርኩም፣ በዓል ዑቕባይ ደኣ ከምዚ እንድዮም፣ በዓል ዘርኡ ደኣ ከምዚ እንድዮም፣ እዚኦም ምስ ክስቶ እዮም፣ እዚኦም ምስ ክስቶ እዮም፣ እዚኦም ምስ ክስቶ እዮም እንዳበልካ፣ ንዝቃለሱ፣ ዘየድሊ ጠቐነታት ገለ ምሃብ እሞ ነዚ ሓፁር እዚ ክንብንጥሶ ኣለዎ፣ ክብንጥሶ ኣለዎ እቲ ሃገራዊ ሓይሊ። ሓንሳብ እስኪ ኪዳነ። ኦኬ። ሃሎ። ሄሎ። መን ክብል ያዕቆብ? እወ። ኦኬ። እንታይ ቴክኒካል ክሳይ ኣጋጢሙካ ድዩ ዘሎ? It's okay. It's smooth. ዘሩ፣ ቀጽል ዶ? እወ፣ ኣብ ያዕቆብ። ግዜ ሕቶ ተደይ ኮይኑ ደኣ እሞ፣ ኖ። እንድሕር ኣቋሪጥካ ደኣ እሞ ከመይ ጌርና ደኣ ታሽሙ ንገብር? ንሕቶ ዝኾንስ ተለኻሎም ሽዑ ተብሉ። Okay, I'll keep you on hold. ኣቲኻ ኣለኻ እሞ ያዕቆብ፣ ኣብ ሓደ፣ ኪዳነ ምስ ወድአ ርእይቶኻ ትህብ ተደሊኻ። ኦኬ? ትሳተፍ። ኦኬ። ኦኬ። ቀጽል ኦኬ፣ ኪዳነ። መኻሊ ኸዓ ካብ ጸቢብ ምትእስሳራት ጥራሕ ምስ ናይ ተጋድሎ ሓርነት ጥራሕ፣ ጥራሕ ምስ ናይ ኦታዋ፣ ጥራሕ ምስ ናይ ቶሮንቶ፣ ኣብ ክንዲ ከምኡሲ ካብ ጸቢብ ምትእስሳር ናብ ሃገር ለኸ ክሰጋገር ክኽእል ኣለዎ። እታ ንብላ፣ እታ ንምድባ፣ እታ ስትራተጂና፣ እታ ዘረባና ንኹሉ ኤርትራዊ፣ ኣብ ቅድሚ ኩሉ ኤርትራዊ ክንብላ ንኽእል እንድሕር ኮይና ሃገራዊት እያ። እሞ ሃገራዊ መደብ ተሒዝና ከዓ ንኹሉ ከነሳትፍ ዘፍርሕ የብልና፣ ዘስግእ የብልና። ስለዚ ካብ ጸቢብ ምትእስሳር ናብ ሃገር ለኸ፣ ካብ ጸቢብ ፖለቲካ ናብ ሃገር ለኸ ፖለቲካ፣ ንዝኾነ ክንዛረብ ክንክእልን ንዝኾነ ክንዋሳእ ክንክእልን ርእይቶና ኣብ ኩሉ ክንፍትና። መፈተኒ እኮ እዩ ኩሉ ኤርትራዊ። ሕጂ ንሕና ንጋባእ፣ ንዑ ንጋባእ ኢልና ንዝርጋሓ እታ ናህና ቱል፣ እታ መሳርሒ። ሕጂ ንጋባእ ክንብሎ ንዝኾነ ኤርትራዊ በፍጹም ዘፍርሕ የብልና። እንታይ ማለትና ኢኻ ንገልጽ? ብደረጃ ሃገር ክንከይድ ንኽእል። ካልእ ካብ ሓፈሻዊ ተገዳስነት ናብ ተወፋይነት ክሰጋገር ኣለዎ። ምኽንያቱ ናይ መረረ ፖለቲካ እኹል ግዜኡ ሓሊፉ እዩ። ሕጂ ናብ ፍታሕ ክንዋፈር ኣለና። ካልእ ካብ ብሃውሪ ብመጽናዕቲ ምጉዓዝ። ሃውሪ ተረዳዲእና ኣለና እንዶ መምህር ዘርኡ? እወ፣ እወ። ብሃውሪ ማለት ብዘይተጸንዐ፣ ብዘይ ብሃቦ ተረከቦ። ናብ ብመጽናዕቲ ምጉዓዝ፣ ዘመናዊ ምዃን። ምኽንያቱ እቲ ዝለዓለ ቀጸላ ናይቲ ሃገራዊ ሓይሊ ዘመናዊ እዩ፣ ውጹእ ዘመናዊ እዩ። ንኤርትራ ከም ዘመናዊ ስርርዕ እዩ ዝሪኣ። በዚ እዚ ኸኣ ኣብ ሕብሪ ናይዚ ትእቶ በሃልቲ ኢና። መንነትና፣ እቲ ካይዳና፣ እቲ ፖለቲካና፣ እዚ ሓይሊ እዚ፣ እዚ ናይ ኣውራ ፈለግ ኮይኑ ክሰርዓ ኣለዎ ንኤርትራ። ካብዚ ኩሉ ሽግራት ክንወጽእ ናይዚ ጥጡሕ ቦታ፣ ነዚ ዝጠጥሕ ቦታ ኢና ክንገብር ንደሊ። እሞ የቐንየለይ፣ ኣነ ርዳእኒ ዘረባታት እዚ ኩሉ ሰብ ዝፈልጦ ኢና ንዛረብ ዘለና። ቡክሽ ክበሃል ይከኣል እዩ፣ መጽሓፋዊ። እሞ ገሊኡ ኸኣ ኢዝየር ክትብሎ ይቐልል ካብ ከተተግብሮ ዝትብልዎ ዘለኹም ክትብሉና ከም ንኽእሉ ንርዳእ ኢና። እዎ ከምኡ እንድዩ ክትብሎ ክትዛረቦ ይቐልል። ግን እቲ ክትዕ ይቐጽል። ኣየናይ እቲ ክትዕ፣ ኣየናይ እቲ ዘተ፣ እቲ ሃገራዊ ሓይሊ ከመይ ገይሩ ሃገሩ የድሕን? መዓስ? ሕጂ። የቐንየለይ። ግርም፣ ያዕቆብ ኣለኻ? እወ። ኦኬ፣ ርእይቶኻ ሃበል። ዋል፣ ኣነ እንታይ፣ ነቲ ክዳነ ዝብሎ ዝነበረ ዳርጋ ኣብ መጨረሽታ ሰማዕክዎ ማለት እዩ። ግን ብተወሰነ ማለት ሓደ ቶፒክ እንተዝህሉ፣ እዛ ምናልባሽ ኣብኡ ክዛረብ ምፈተኹ ነይረ። ግን ሓፈሻዊ እንድሕር ኮይኑ እቲ ነገር፣ ኖ፣ ኣርእስትና፣ ያዕቆብ፣ ኣርእስትና እንታይ እዩ? እወ። ኣብ ዝሓለፈ ሰንበት ብዛዕባ ሃገራዊ ሓይሊ፣ ታሪኹ እንታይ ነይሩ፣ ሕጂ እተሃላልውኡኸ፣ መጻኢኡኸ እንታይ ይመስል ኣብ ትሕቲ ዝብል ክንዘራረብ ቀኒና። ሕጂ መቐጸልታ ናቱ እዩ። ኦኬ። ስለ ዘይሰማዕኩ እዩ፣ ደሓን። ኦኬ። ዋል፣ እቲ ሃገራዊ ሓይሊ ደኣ፣ እንታይ፣ ኣነ ሓድሽ ርእይቶ ክህሉ እንድሕር ኮይኑ ካብቲ ማለት ዝበሃል ዝነበረ፣ ማለት እቲ ሕጂ ኪዳነ ዝብሎ ዝነበረ ካብኡ ዝፍለ ኣይኮነን። ዘድሊ ዘሎ እንታይ እዩ? እቲ ሕቶ፣ ምስቲ ናይ ህልው ኩነታት ምስኡ ዝኸይድ ኖ፣ እንታይ፣ ኣድረስ ዝገብር ርእይቶታትን ሓሳባትን እዩ ዝድለ ዘሎ። እቲ ጉዕዞ ነዊሕ ስለ ዝኾነ፣ ሓድሽ ሓሳባት ኣምጺኻ ነቲ ህዝቢ ከምዚ ንምግባር እዩ ዘድልየና፣ ንጋባእ ማለት እንታይ ማለት እዩ? ብሓባር ኮና ክንሰርሕ፣ እቲ ዘሎ ኩነታት ክንቅይሮ እንድሕር ኮና፣ ሓደ ድልዱል ዝኾነ ግንባር ክንምስርት፣ እቲ ናይ ውልቀ ረብሓታት ገዲፍካ ናይቲ ሃገራዊ ጥቕሚ እንታይ ምዃኑ ንዕኡ ንምትኳር ንምስራሕ፣ መንእሰይ ተለዓል፣ መንእሰይ ተሰራዕ እዩ ዘሎ። ንሕና እቲ ጀነሬሽን እቲ ናትና እቲ ዝሓለፈ እቲ ብዓቕሙ ኣወፍዩ እዩ፣ ግን ዓቕሙ ሕጂ ምናልባሽ ውሱን ኮይኑ ደኺሙ ክኸውን፣ ፊዚካሊ፣ ሜንታሊ፣ ሓላፍነታት ናይ ፋሚሊ፣ ናይ ገለ ኩሉ። ሕጂ ነቲ መንእሰይ እንታይ ኣብነት ኮና ቀሪብናሉ ኣለና ማለት እዩ። እቲ ሓድነት ዝበሃል ነቲ ናይ ኣብ ደገ ዘሎ ክሳብ ሕጂ ሓደ ንኹሉ ዝውክል ሓይሊ እሞ ሰሪዑስ ፕሬሸር ወይ ጸቕጢ ናብቲ ስርዓት ገይሩ እቲ ስርዓት ከም ንኣምነሉ ከም ሓደ ወካሊ ናይ ህዝቢ ኤርትራ ከም ዝኣምነሉ ነብሱ ከቕርብ ኣይከኣለን ማለት እዩ። ሕጂ ዋው፣ እንታይ እቲ ኦልተርናቲቭ? እንታይ እቲ ተካኢ ነዚ ነገር እዚ ተካኢኡ? እቲ መንእሰይ ተለዓል፣ ተለዓል መንእሰይ፣ ተሰራዕ መንእሰይ። ትሪኦ ዘለኻ ኩነታት ከምዚ ትሪኦ ዘለኻ እዩ። ነዚ ኩነታት እዚ ንህይወትካን ንመጻኢ ዕድልካን ንደቅኻን ከተመሓይሽ እንድሕር ኮንካ ተለዓል። ተላዒልካ ከዓ እንታይ ማለት እዩ? ተሰራዕ። ተሰሪዕካ ከዓ እንታይ ማለት እዩ? ሓይሊ ፈጢርካ ነቲ ሓይሊ ነቲ ዘሎ ኩነታት ንምቕያር እዩ። እዛ ክብላ ጀነራል። ጽቡቕ ያዕቆብ። ክብረኣብ። Thank you ዘሩ። ሪሊ እታ ሩባ ዓው በሎ። ዓው በል በሎ። እዋናዊት። ዓው በል ይብለካ ኣሎ ያዕቆብ ድምፂ። እታ ኣርእስቲ ናይ ብሓቂ እዋናዊት፣ ግዜያዊት ጥራሕ ዘይኮነስ ብጣዕሚ ኣገዳሲት እያ። እዚኣ ኣርእስቲ እዚኣ ስቕ ኢልና ኣይኮናን ሎሚ ነልዕላ ዘለና። ምስቲ ሳምንታት ዝወሰደ ክትዕ ናትና ወይ እቲ ፖለቲካል ዲስኮርስ እሱ ዝተኣሳሰረት እያ። ሕጂ ጉዕዞና ከምቲ ሕጂ ደጋጊምና ንገልፆ ዘለና ካበይ ኢና ጀሚርና? ካብ ኔሽን ቢልዲንግ ኢና ጀሚርና። ሕጂ እቲ ኔሽን ቢልዲንግ ንኡ ኢና ነትርሮ ዘለና። ሕጂ እቲ ኔሽን ቢልዲንግ ክንብል ከለና እቲ ጉዳይ ናሽናል እዩ፣ ሃገራዊ እዩ፣ ሃገራዊ ሕቶ እዩ። ሃገራዊ ሕቶ እንድሕር ኮይኑ ነቲ ኔሽን ቢልድ ዝገብራ እውን ሃገራዊ ሓይሊ፣ ሃገራዊ ሓይሊ እዩ። ስለዚ ሕጂ እታ ሃገር ትጠፍኣሉ ዘላ ግዜ እንታይ እዩ ኮይኑ? እንታይ እቲ ሽግራት ሃገርና ኣብ ዝኸፈ ኩነታት እናወደቐት ከላ ንምንታይ እዩ ሃገራዊ ቁጥዐ ዘይረአ? ንምንታይ? ቅድሚ ዓሰርተ ክንደይ ዓመት ዝኸውን ሓንቲ ንእሽተይ ኣርቲክል ጽሒፈ ነይረ፣ Death of Outrage። ኣርእስቲ እኳ ካልእ መጽሓፍቲ እውን በዛ ኣርእስቲ እዚኣ ዝተጻሕፈት ነይራ። ናተይ ፍጥረት ኣነ ዝፈጠርኩዋ እያ ክብል ኣይደልን። ግን ብቋንቋ ትግርኛ ኣነ ሓደ ካብቶም በዚ ጉዳይ ተገዲሶም ዝጸሓፉ ዓሰርተ ክንደይ ዓመት ክኸውን ማለት እዩ፣ ኣብ IDM ከለና። ሕጂ ሽዑ እውን እንተኾነ Death of Outrage እንታይ ኢና ኮይንና? ድሕሪ እዚ ኩሉ ታሪኽሲ ኣብ ምንታይ ዲና ወዲቕና? ከመይ ጌርና ኢና ነብስና ክንከላኸል ዘይንኽእል? What happened to us ኢልካ ምፍታሽ ማለት። ሕጂ እውን ካብ ገጽና ኢና ንደፋፋእ ዘለና። ኢማጅን፣ ድሕሪ እዚ ኩሉ መስዋእቲ፣ ድሕሪ እዚ ኩሉ ቃልሲ፣ ድሕሪ ኩሉ ዝሓለፍናዮ ታሪኽ፣ ሎሚ ሓደ ዲክቴተር ነታ ዓድና ኣካርዩ ዝነብር ፋሚሊ ዳይናስቲ ክገብር ይፍትን ኣሎ። ፋሚሊ ዳይናስቲ ክገብር ኣብ ዓድና ድሕሪ እዚ ኩሉ መስዋእቲ ከመይ ኢልና ኢና ኣብዚ ወዲቕና ኢልና ክንሓትት ግድነት እዩ። ግድነት እዩ። ስለምንታይ? እዚ እዋናዊ ሕቶታት ሕጂ ምስቲ ዝካየድ ዘሎ ምስ ሶማልያ ዶ ምስ ኢትዮጵያ ዶ ገለመለ ኤርትራ ኢኮኖሚክ ውህደት ዝበሃል፣ እዚ እውን እንተኾነ ሓደ ካብቲ ኣብ ቅድሜና ዝካየድ ዘሎ እዩ። ማንም ዋላ ሓንቲ ንፈልጦ ነገር የለን ብዛዕባ ዝካየድ ዘሎ። Let me tell you how sad this situation is. ሓደ ሓውና ቅድሚ ክልተ ሰለስተ መዓልቲ ካብ ዓዲ መጺኡ፣ ኣብኡ ዳርጋ ወርሒ ገይሩ ማለት። ሕጂ ንመብዛሕትኦም እቶም ሓለፍቲ ይኹን ሲኒየር ካድርስ ይፈልጦም። ብሓደ ኣብ ገዛ ይኹን ኣብ ገለ ይኹን ናቶም ኣዕሊሉ። ሕጂ እንታይ እዩ ዝኸይድ ዘሎ እምበር ዶ ትፈልጥዎ ኢኹም ምስ በሎስ፣ we wish we know መልሲ ናቶም ማለት። ዘሕዝነና ሓደ እንታይ ይብሎ ይነግሮ፣ ዘሕዝነና ብጉዳይ ናይ ሃገርናስ ብኻልእ ክንሰምዕ ኢሉ ይነግሮ ማለት። ሕጂ እቲ ውሽጢ ዘሎ ወላ ሓንቲ ይፈልጥ፣ ዋላ እቶም ሚኒስተራት they know nothing። ሓንሳብ give me a second፣ ትሕዝቶኻ ከይረስኣካ ክብረኣብ። ሃሎ፣ ሃሎ። ሃሎ። መን ክብል? ዘሩ? እወ። ኣነ እብራሂም፣ ዕድል ክህበኒ ዶ ክዛረብ? ኖ፣ ሕጂ እቲ ዝገልጽ ዘሎ እወ። ክውዳእ ኣሎ። ኣረ፣ ክንደይ እኮ ክጽበየካ እየ። ኦኬ፣ ባይ። ኦኬ፣ ባይ። ግን ዕድል ሃበና ኻ። ኦኬ፣ ቀጽል ክብረኣብ። ቀጽል። ሕጂ እዚ ኩሉ እናተኻየደ ከሎ ብቁጥዐ ዝለዓል እንተ ብውሽጢ እንተ ብደገ ብዙሕ ኣይረአን። ኩሉ ይቕዝም እዩ ዘሎ። ሕጂ እታ ሓንቲ ነገር ዝረአናያ እንተላ እንታይ እያ? ሓውና ኣብርሄ ዳርጋ ነብሲ ቅትለት ይፈጽሙ። በዚዎ ነቲ ስልጣን ማለት እዩ። እቲ ፕሬዚደንት እውን ክሳብ ኣብ ታሽሙ ኣብ ቴሌቫይዝድ ዲቤት ዓዲምዎ ክገብሮ ድዩ ከም ዘይገብሮ ፈልጥ እዩ፣ ግን ጭኒቕዎ ማለት እዩ። This is an outrage። ሕጂ እዚኣ ብክንደይ ሃገርሲ ሃገር ሕድሪ እያ። እዚኣ ናይ ስውኣት ሃገር እያ። ዳይናስቲ ዶ ገለ ዶ ክፍፀመላ ኣይከኣልን፣ ኣይንፈቅድን ኢና። ሓንቲ ነግራ ነገር እንታይ over our dead body ኢሉ ክትስእ ኣለዎ ማለት እዩ ኤርትራዊ። ሕጂ ካብቲ ሓደ ናይ ቃልሲ ናውቲ እዚኣ ኩነት እዚኣ እኽልቲ እያ ንባዕሉ ነቲ ህዝቢ ንምልዓል እሞ ሕጂ ዘይንላዕለሉ ዘለና ምኽንያት ወይ እቲ ሃገራዊ ሓይሊ ወይ እቲ ቅድም ኣብ ዝተፈላለየ መልክዕ ማለት ሓንሳእ ንዓደይ ዓደይ ዶ ሓንሳእ ገለ ዶ ገለ ዶ ኢሉ ኣብ ታሪኽና ማለት እዩ ብዝተፈላለየ መልክዕ ዝመፅእ ዝነበረ ሕጂ እውን እንተኾነ በቲ ናይ ሕጂ መልክዕ ናቱ ክትስእ ኣለዎ ማለት። ሕጂ ሃለዋቱ እንታይ እዩ? ኢልና ኣብ ዝሓለፈ ግዜ እውን ቁሩብ ተናኺፍና ነርና። ሕጂ ኣብዚኣ ቁሩብ ክርክዝ ዘላ ኣነ ንምንታይ ኣገዳሲት ነጥቢ እያ። ብዙሕ ሰብ ከዓ ከም ክሲ እዩ ዘቕርባ። ነዚኣ ብዙሕ ግዜ ዲቤት ክንገብራ ኣለና። ዋንስ ኣነ ሰለስተ ኣርባዕተ ግዜ በዚኣ ጉዳይ እዚኣ ኣቕሪበ ኣለኹ ሓደ ርእይቶ ማለት። ሕጂ ብዙሓት ሕጂ ኣውራጃውነት ማዕቢሉ ኣሎ እዩ ዝበሃል ታሽሙ ዓሌትነት ናይ ሃይማኖት ጥሩፍነት ዶ ናይ ሃይማኖት ምትእኽኻብ ዶ ገለ ዶ ከምዚታት ዝበሃል ታሽሙ ክስታት ኣሎ። ኤርትራዊ በዚታት ይካሰስ ኣሎ። እዚ ቀደም ነይሩ እንድዩ። ኣውራጃውነት ነይሩ እኮ ቀደም እውን ትኽእል። እቲ ሃይማኖታት ነይሩ እኮ ቀደም እውን ትኽእል። ኣክቹዋሊ ሃይማኖታት ይመርሕ እዩ ዘሎ። እቲ ህዝቢ ዘይስዕብ ዘሎ እምበር። ሕጂ ኪዳነ ብዛዕባ እቶም ናይ ካቶሊክ ቀሺ ዝበልዎ ደፋር ዝኾነ መደረ ብዛዕባኡ ተዛሪቡ ነይሩ። ከምኡ እውን እቲ ዳያ እስላሚያ እታ ቤት ትምህርቲ ክትዕፀ ከላ እቶም ጅግና ስዉእ ኣቦና መጒቶም እዮም ነቲ ስልጣን። ሕጂ እቶም መሻይኽና ኣቕሽሽትና ንሳቶም እኮ እንታይ ኣይገበሩን ኣለዉ፣ ግቦም ኣይረስዑን ኣለዉ። ነፍሶም ህይወቶም ንኣምላኽ ገዲፎም በቃ ነቲ ስልጣን ይብድሁ ኣለዉ፣ ይእሰሩ ኣለዉ እኮ፣ ይቕጥቀቱ ኣለዉ እኮ፣ ይቕተሉ ኣለዉ እኮ። እሞ እንታይ ዳ ኮይኑ እቲ ሃገራዊ ሓይሊ ሕጂ እንታይ ዳ ኮይኑ እንታይ እንድሕር ክንብል ኮይና ንምንታይ ኢና ክሳዕ ሎሚ ኣኹሪፍና ንስልጣን ክንብድሆ ዘይከኣልና? እዚ ብጣዕሚ ኣገዳሲ ሕቶ እዩ። ሕጂ እምበኣርከስ እታ ክንፈልጣ ዘለና ነገር እንታይ እያ? እቲ ሃይማኖት እቲ ኣውራጃ እዚ ገለ ክውንነት ናትና እዩ፣ ሕማም ኣይኮነን። እዚ ጸገም ኣይኮነን። ኣብኡ ዝተኣኻኸበ ህዝቢ እሞ ኣብኡ ከዓ ክተርፍ ዝደሊ ህዝቢ ንሱ ጥራሕ ይኣኽለኒ ከም ምትእኽኻብ ዝብል ተልዩ well and good። ኣብኡ ይተኣከብ። ኩሉ ህዝቢ ኤርትራ እኮ ግድነት ኣይኮነን ክትስእ። እቲ ለውጢ እኮ ብምሉኡ ህዝቢ ኤርትራ ኣይኮነን ዝመጽእ። እንታይ ደኣ በቲ ግዱስ፣ በቲ ልዑል፣ በቲ ዝተስአ፣ በቲ ሓሞት ዘሎ ብኡ እዩ ዝመጽእ ለውጢ። ኩሉ እኮ ይቃለስን እዩ። ኩልና ኩሉ ኤርትራ እኮ ሜዳ ኣይነበረን። ሕጂ እንታይ እየ ክብል ዝደሊ፣ እቲ እዚ ምኽንያታት ክኸውን የብሉን። ጥራሕ እታ ምስጢር ናይ ዓወትና ኣብ ምንታይ እያ ዘላ? ኣብ ምሂን ምሂን ምባል ናትና እያ። እዚኣ እያ እታ ሸጊራትና ዘላ። ሕጂ እምበኣርከስ ገለ ገለ ሸነኻት ናይ ኤርትራ እዚኣ ብጣዕሚ ኣገዳሲት እያ ትብላ። ንኣብነት ዓፈር፣ ንኣብነት ኩናማ፣ ንሕና ፍሉይ ታሽሙ ኣለና ዝብሉ ኣለዉ። ንሕና ኖ፣ እታ ጭቆና ንኩልና ሓንቲ እያ ትበጽሓና። ኩሉ ህዝቢ ኤርትራ ተጨቂኑ ዘሎ ኣይትኽእሉን ኢኹም ክንብል ኣይንኽእልን ኢና፣ መሰል የብልናን። ክንውስን ኣይንኽእልን ኢና። እታ ጭቆና ንኩልና ሓደ ኣይኮነትን። ንሓደ እውን ክትከውን ኣይትኽእልን እያ። እዚ ኢንፋክት ንሱ ግጉይ ዘረባ እዩ። ኢንፋክት ነቲ ጸላኢ ዝሕግዝ። ስለዚ ኩሉ ኤርትራዊ በብዘለዎ ጸገማቱ ተሲኑ ንሓድሕዱ ተኣኪቡ ሓደ ሓይሊ ክፈጥር ኣለዎ። እዚ ኸኣ እቲ ሃገራዊ ሓይሊ ንብሎ ዘለና። እሞ ሕጂ ንሕና ምልስ ኢልና ንኣብነት ኣብ ታሪኽ ተሲእና እቶም ጀጋኑ ናትና እንተተሳእና ኣብቲ ታሪኽ ኣብ ጀብሃ ገለ ምልስ ተገብረ በዚታት እዚ ኣገዳሲ ታሪኽና ክንምለስ ኣለና፣ ክንፈልጥ ኣለና። እቲ ዝግበር ዝነበረ ብዝተፈላለየ ዘርኻት ከምቲ ኪዳነ ዝገልጾ ዝጸንሐ ሕጂ እውን ናይ ሎሚ ዝገለጽናዮም ኣሎ፣ ዳሕራይ ሕጂ እውን ንገልጾም ክህልዉ እዮም። እዚታት ኩሉ ፖይንት ኣውት ክንገብሮ ኣለና፣ ናይ ታሪኽና ጉዳይ ስለ ዝኾነ። ታሪኽና ረፈረንስ ናትና እዩ። ግን መጻኢ ናትና ኣብ ታሪኽና ድዌል ኣይንገብርን ኢና። እሱ ተሰሪሑ ንሰብ ታሪኽ ኢና ገዲፍና ካልእ ታሪኽ ኢና ክንሰርሕ ንብገስ ማለት እዩ። ስለዚ ኣብ ታሪኽ ምውካስ ኣገዳሲ እዩ፣ መሃሪ እዩ። ከይንደግም እንድሕር ደሊና ወይ ካብ ሓንቲ ቦታ መካነ ክረውሕ ከይንገብር እንድሕር ተደልዩ ታሪኽ ክንውከስ ኣለና፣ ካብ ታሪኽና ክንመሃር ኣለና። ዝገበርናዮ ጌጋታት ክንርኢ ኣለና ማለት እዩ። ስለዚ እዚ ብጣዕሚ ኣገዳሲ ጉዳይ ስለ ዝኾነ እቲ ክለዓል ዝከኣል ግድነት ብቕልጡፍ ክለዓል ኣሎ። ሕጂ እቲ ሃገራዊ ሓይሊ ክጅመር ኣለዎ፣ ክስራዕ ማለት እዩ። ዝስራዓሉ ምስጢር ዋላ ሓንቲ ነገር የለን። ብኢሂን ምሂን እዩ። ካብ ከተማ እዩ ዝጅምር፣ ካብ ዳሕራይ ኣብ ዞና እዩ ዝኸይድ፣ ካብኡ እናበልካ እናተፈታተሽካ እናተጫነኻ እዩ ዝመስለካ። ጥቓኻ ዘሎ ወዲ ሃገር ተራኸብ። ምስቲ ጥቓኻ ዘሎ ግድነት ክትራኸብ ኣለካ። ምስ ጥቓኻ ዘሎ ክትዛተም ኣለካ። ምስ ጥቓኻ ዘሎ ክትፈናፈን ኣይትኽእልን ኢኻ። ኤርትራዊ ሓይሊ እዩ እቲ ዝድለ ዘሎ። ኤርትራዊ ሓይሊ ኸኣ ብኸምኡ እዩ ዝፍጠር። ጦብ ኣብ ልዕሊ ጦብ ኮፍ ምስ ትብል እያ ገዛ ትህነጽ። ስለዚ እቲ ንሕና ንብሎ ዘለና ካብ ንኣሽቱ ጉጅለታት ጀሚሩ ክትኮስ ኣለዎ ንብሎ ዘለና ሃገራዊ ሓይሊ እሱ እዩ። እቲ ኣገባብ ካልእ ነይሩ እንተዝኾን ምበልናዮ። የለን ካልእ። እዚ ዳሕራይ ሓንቲ ገለገለ ክትዓት ኣሎ። ብዙሕ ናይ ድርብሸን። ሕጂ ኣብዚ ግዜ እዚ ማለት ድሕሪ እዚ ኩሉ ጭቆና፣ ድሕሪ እዚ ኩሉ ግፍዓት፣ ድሕሪ ኩሉ ፍልሰት ናይ መንእሰያት ሎሚ እውን እንተኾነ ገለገለ ሰባት ንሱ ንሕና፣ ንሕና ንሱ ዝብሉ ኣለዉ። እዚ ብጣዕሚ ዲቤት ዝኾነ ክትዓት እዚ ገና ሕጂ ቦታ ኣለዎ ማለት እዩ። ኢኻ እውን ብደፋር ንከምዚ ዓይነት ደንቆሮ ዝኾነ ዓይነት ኣዘራርባታት ክጥቀም ከሎ ክሳዕ ክንደይ ይንዕቐካ ከም ዘሎ እዩ ክሕብረካ ዘሎ። እዚ ዲቤት ኣርጉመንት እዚ ነዚ ኢና ክንገጥም ዘለና ማለት እዩ። ስለዚ ንሕና መዓት ርጸታት ኣብ ኢድና ሒዝና ከለና እቲ ጸላኢና ከ ወላ ሓንቲ ርጸት ዘይብሉ ጥራሕ ጣልጣ ሓይሊን ሴኩሪቲን ሒዙ ብኣ ጥራሕ ዝነብር እንድሕር ኮይኑ፣ ወል፣ ቀሪብና ኣለና ማለት እዩ። ንኣብነት ሓንቲ ሕቶ ኣብዚኣ ቅድሚ ምዕጻወይ ሓንቲ እንታይ ሽሙ ኮት ክገብር ዝደሊ። ንማንዴላ ሓደ ጋዜጠኛ ቴድ ካፕል ዝብልዎ ናይ ABC ፍሉጥ ጋዜጠኛ ዝነበረ፣ ስማዕ እስኪ ማንዴላ ኢልዎ ኣብ ኣሜሪካ ምስ መጸ፣ መጀመርያ ካብ ቤት ማእሰርቲ ምስ ወጸ፣ ምስ ኣፓርታይድ ሲ ክትዛተ ከለኻ እዚኣ እታ ራይት ታይም እያ ዘበለካ ምኽንያት እንታይ እዩ ኢሉ ሓቲትዎ። ሕጂ ማንዴላ እንታይ ኢልዎ? ስማዕ ኢልዎ፣ ጸላኢኻ እንተ ደኣ ሴኩሪቲን ወተሃደርን ጥራሕ ኮይነን እንተተሪፈንኦ ዘለዋ ሞይቱ ማለት እዩ። ሓንቲ ዓቕሚ የብሉን። ስለዚ እዚ ካብ ኩሉ ካብ ህዝቢ ተነጺሉ፣ ካብ ሙሉእ ሕብረተሰብ ናይ ዓለም ተነጺሉ፣ እዚኣ ጥራሕ ሒዙ ጠጠው ኢሉ ምስ ረኣኽዎ፣ እዚስ መይቱ ኢለ ብድፍረት ይኣትየ ኢልዎ። That's why ተዓዊተ ኸኣ ኢልዎ። ስለዚ እዚኣ ንባዕላ እኽልቲ ምህርቲ ትምህረና እያ ንኣና። ስለዚ ንግዚኡ ብዚኣ ጠጠው ከብል እየ፣ ዳሕራይ ኣብ ክትዕ ምስ ኣተና ብዝያዳ ነቲ ክተናኽፎ ዝጸናሕኩ ከዕምቆ ክእል እየ ማለት እዩ። Thank you። ንሓታታይ ክጥዕሞ ዶ ቁሩብ ኣብዛ ወዲ ተስፍስ ብዙሕ ነገር ስለ ንዓይ ፕሮቮክ ዝገብረኒ፣ I swear to God። ጽቡቕ፣ ቀጽል ኪዳነ። Thank you, thank you መምህር ዘሩ። ሓደ እንታይ ኣልዒሉ ወዲ ተስፉ ብዛዕባ እዚ ቀቢላ ዶ ኣውራጃ? ኣብዚኣ ኣብ ምንቅስቓስና ብጣዕሚ ብንጹር ዝገለጽናዮ ነገር ኣሎ። ንሱ ኸኣ እንታይ እዩ? እቲ ማእከላይ መኣዲ፣ እቲ ማእከላይ ስልጣን ስለ ዝተበላሸወ፣ ናብ ካልእ በዓትታት እዩ ዝደሊ። ዝኾነ ወዲ ሰብ ከምኡ እዩ። ሕጂ እታ ኣውራጃ፣ እታ ቀቢላ፣ እታ ሃይማኖት ሓደ ካብ ኤርትራ ይዓብያ። ኤርትራ 100 ዓመት እያ፣ እዚአን ግን ኣሽሓት ዓመት እዩ ዕድሜአን። ክልተ፣ ዘተኣማምን በዓቲ እዩ እሱ። እቲ ሃይማኖት፣ እቲ ቀቢላ፣ እቲ ኣውራጃ ዘተኣማምን በዓቲ እዩ። ሰለስተ፣ ትፈጥሮ ብሕጂ ኣይኮነን፣ ዝዓበኻሉ እዩ፣ ጻዕሪ ዘድልዮ ኣይኮነን። It's already there። ኣርባዕተ፣ ብፍላይ ነቶም ፈሊጥ ቀልጢፎም ፖለቲካ ክገብሩ ዝደልዩ፣ እዚኣ the easiest፣ ዝቐለለትን ዝሓጸረትን መንገዲ እያ። ወያነ ከመይ ገይሮም ኣብ ስልጣን መጺኦም? ኣለኻ ዶ መምህር ዘሩ? ኣለኹ። ብናይ መንነት ሕቶ። That's it። ሕጂ እንታይ እየ ክብለኩም ደልየ መስለካ? እንታይ ኢና ንብል ኣብታ ኣሽሙና? ሕጂ እቲ ጉጅለታት፣ እቲ ካልእ፣ እቲ ካብ ሃገር ወጻኢ ዘሎ ጉጅለታት ስሩሕ ገዛ እዩ፣ ስሩሕ ገዛ። ኦልሬዲ ዝቖመ ቢዝነስ እዩ። ሕጂ እቲ ናይ ብሓንሳእ ከነቑሞ ዝተሰዋእናሉ ቢዝነስ ሰንከልከል ክብል ከሎ ናበይ ንኸይድ? ናብቲ ናይ ቀደም ቢዝነስ። ሕጂ ንሕና ኣብዚ ግዜ ኣይነጥፍእ። እቲ ሃገራዊ ሓይሊ እስኹም ኣውራጃ ኢኹም፣ እስኹም ስርሑ ኣይኮነን። ብድላዩ ይወደብ። ሕጂ ብድላዩ ተወዲቡ ነዚ ሓይሊ እዚ የልግሰልና፣ ብድላዩ ይወደብ። ነቲ ሃገራዊ ሓይሊ እዩ ዝሃርም ዘሎ፣ እቲ ሆሪዘንታል። ሆሪዘንታል እንታይ ማለት እየ? ኣጻብዕቱ፣ እንታይ እዩ ዝበሃል ብተራ ዘረባ? ኣጻብዕትኻ ናብ ካልኦት ከተመልክት ከለኻ፣ ሓንቲ ጻብዕትኻ ሰለስቲኤን ናባኻ ጥምት ኣባ። ሕጂ እዚኦም ከምዚኦም ክብሉ ከለዉ፣ ንሶም ከመን እዮም እቶም እዚኦም ዝብሉ ዘለዉ? እቶም ከኣ ካልእ ማለት እዮም። ሓቀይ እንድየ መምህር ዘሩ? ልክዕ፣ ልክዕ። ሕጂ እንታይ ኢና ደሊና? እቲ ኤርትራዊ መኣዲ ኮነ ኢልካ ዝህነጽ ሓድሽ ቢዝነስ እዩ፣ ሓድሽ ሓዳር እዩ። ስለዚ እዚ ከኣ ዕጫ ናይቲ ሃገራዊ ሓይሊ እዩ። መስኹም ኣውራጃ ኮንኩም፣ ንሶም ቀቢላ፣ ኖ፣ ኖ፣ ኖ። ሓደ ሕጋዊ መንግስቲ ምስ ፈጠርና፣ ኣብኡ ይቐርብ እቲ ወጽዓ። እቲ ወጽዓ ሓደ ኣውራጃ ዝተወጽዐ ተልዩ፣ ሓደ ቀቢላ ዝተወጽዐ ተልዩ፣ ሓደ ሃይማኖት ዝተወጽዐ ተልዩ፣ ዝኾነ ደቂ ኣንስትዮ ወጽዓ ደቂ ኣንስትዮ ድዩ፣ ኣብኡ ይፈስስ። ምስ ፈሰሰ፣ እዛ ናይ ሕጂ ኤርትራ እንታይ ትገብሮ ናታ ዕማም እዩ። ሕጂ ናትና ዕማም ኣይኮነን። ናይቲ ሃገራዊ ሓይሊ ሕጂ ስልጣን ከይሓዘሲ፣ ፖለቲካዊ ኣኮሞዴሽን ክገብር ኣይክእልን እዩ። ስለዚ እዚኣ ብጣዕሚ ክንግደሰላ ንደሊ ኣለና። ህግደፍ ሕጂ እንታይ ይብሉ? ዝኾነ ይኹን ኣንጻሮም ትሕቲ ሃገራዊ፣ መንካዕ፣ የሚን፣ ብላ፣ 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 ናይ ሃይማኖት ገለ ብሉ። ሓውዘሩ ሰራቒ ዝኣክል ምስ ሰረቐ እንታይ ዝገብር? መጀመርያ ሕጊ ብዛዕባ ስርቂ እዩ ደውጽእ። ምክንያቱ እቲ ዝሰረቖ ካይስረቕ ይፈርሕ። ኣለኻ ዶ ምሳይ? ያ፣ ያ። ሕጂ ሻዕብያ ወይ ህግደፍ ነቲ ውድብ ይብሎ ኣለኹ፣ ንህዝባዊ ግንባር ኩሉ ናይ ሃገር መሲልዎ ኩሉ ተሰዊኡሎ እዩ። ክንደይ ጀጋኑ ተሰዊኦምሉ እዮም። ህግደፍ እቲ ቀንዲ ተሓቢኡ ዝነበረ ህዝባዊ ግንባር ዶ፣ ገለ ዶ፣ ሰልፊ ናጽነት ዶ፣ እቲ ህግደፍ ዘይሃገራዊ ኢልና ኢና ንሕና። እዋ። ናይ ቀባይል ሽርካ እዩ። ናይ ኤርትራ ኣይኮነን። ኣነ ሕጂ ወዲ ከበሳ እንደ፣ ኣነ ኤርትራዊ እንደ፣ በፍጹም ህግደፍ ኣይውክለንን እዩ፣ ብባህሉ፣ በካያይድኡ ኣይውክለንን እዩ ይብለኩም ኣሎ። ዓው ኢለ፣ ወላ ንደቂ መታሕት፣ ወላ ንደቂ ከበሳ፣ ኣይ ባህለይ፣ ኣነ ወዲ ከመይ እዚ ባህልና ኣይኮነ፣ ገለ ኣይኮነ፣ ናይ ተጋሩ ደቂ ኣስመራ ሃለውለው እዩ እዚ። ስለዚ ናይ ዓዋሉ ደቂ ባጽዕን ተጋሩ ኣስመራን ምሕዝነት እዩ እዚ። እቲ ቀንዲ ሓይልታት ስልጣን ኣተዓዳድላ ንሪኦ እኮ ኣለና። ግን እንዳፈለጥና ሃገር ኢና ክንእክብ ደሊና ኣብ ክንዲ ወገን። ኣነ ተወጺዐ ኢለ ሕጅስ ካብ በዓል ውጩ፣ ካብ በዓል ጴጥሮስ ሰሎሙን፣ ዋላ ካብ በዓል ስብሓት ኤፍረም፣ ኣነ መሰል፣ ኣነ ወዲ ድከመስ መሰል ካብዚኦም ክሓትት? No way! እወ፣ ሕጂ እሱ እዩ እቲ ዘዛርበና ዘሎ። እንታዎት እዮም እዚኦም ካብዚኦም መሰል ንሓትት? ሃገርና ክንሰርሕ ኢና ኣይንብል ዘለና። እምበር ወገናውያን ምዃኖም ንፈልጦም፣ ኣተዓዳድላ ስልጣን ንደረዮ። ኩሉ ነገሮም፣ ኩሉ እቲ ታሽኦም እኮ ብጣዕሚ ጸቢብ ክሊክ እዩ። ትሕቲ ሃገራዊ ይብሉ። እሶም ከ ኣይቃረብዎን ከማን እቲ ሃገርነት። ሕጂ ኩሉ እንዳፈለጥና ምእንቲ ሃገር። ኦ፣ ሃገርና እሞ ንስራሕ ሽዑ ንሪኦ። ጥራሕ ነጻ እንቋዕ ወጸት ኤርትራ እምበሪ እዚ ናይ ኣሕዋት እዩ ኢልና ኢና ንገድፎ ዘለና። ስለዚ እዚ ስቕ ኢልካ ኣውራጃ ዶ ቀቢላ ዶ ሕጂ ኩሉ ከብል ካልእ እቲ ምህናጽ ሃገር ደልዓሎ ሓው ክብረኣብ ቀሊል ሕቶ ኣይኮነን። እቲ ህንጸት ሃገር ሃገራዊ ሓይሊ ዝንቀሳቐሰሉ ዘሎ ባይታ ከቢድ እዩ። ተፈቲኑ እንድዩ ከማና። እተን ሓደሽቲ ሃገራት ዝቖማ እኮ ቅድም እንጀራ ድሓር መሰል ይብላ ገሊኤን። ገሊኤን ከ ኖ፣ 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 ክልቲኡ ብሓደ ይኺድ ይብላ። ዓጣ ቱርኪ ዶ ገለ ድብልዎ ሓደ እዋን ናይ ቱርኪ መራሒሲ ሕሉፍ ሓሊፉ ቅድም ክንስልጥን ኣለና ኢሉሲ ጭሕሚ ዘንውሑሲ ቀረፅ እዩ ዝገብረሎም ነይሩ። You think I'm joke? ጆክ ኣይኮነን እዚ፣ ናይ ብሓቂ። ቅድም ስልጣነ፣ ቅድም ንኤውሮጳውያን ክነርክቦም ኣለና ዝብል። ሕጂ እዚ ጉዳይ እዚ ብጣዕሚ ኣካታዒ እዩ። ግን እቲ ኣድማሳዊ መሰላት፣ ኣድማሳዊ መሰላት እንታይ ማለት እየ? ሓደ ሰብ በጋባብ ክእሰር ኣሎ። ሓደ ኮሎኔል ላይቭ ንገሩና፣ ከመይ ትእሰሩ፣ ከመይ ገለ ምስ በልናዮም፣ ውጩ ሓሪቑ ቤት ማእሰርቲ እትኒ ዓመታዊ ገይረ ረሲዐ፣ ደሓር በጊዕ ሓሪድለይ ኢሉና። ሶሪ ኢሉ፣ ወደይ ስለ ድመተኒ ገለ መለ። ከማን ነዚ ኢና ንሕና ተቓሊስና። ኣብ ግዜ ተድላ ዑቕቢት፣ ኣብ ኣርባዓታት በልዎ፣ ኣብ ሓምሳታት፣ ሃቢያስ ኮርፓስ ነይሩ። ኣብ ውሽጢ 24 ሰዓት ስለምንታይ ተኣሲርካ፣ እቲ መንግስቲ እንድሕር ኣሲርካ ይነግረካ። ብዓንቀጽ ክንድዚ ተኣሲርካ ብለካ። ሕጂ ኸበይ መጺኣ ኤርትራ? ሓዙለይ፣ ሓዘለይ ኢልካ ስእልካ ሰባት ኣብኡ እሰሩ። ብዘይ ምኽንያት ይእሰሩ፣ ብዘይ ዓንቀጽ ይእሰሩ፣ ብዘይ ዓንቀጽ ይፍትሑ። ንድሕሪት ኢና ኸድና። ሕጂ ስለምንታይ ዘብልካ እንታይ ብሉ ጉዳይ ወያነ እዎ። እንታይ ማለት እዩ ጉዳይ ወያነ? ወያነ ዳ ከምኡ ዘይገብሮ ንህዝቢ ኢትዮጵያ? እንታይ ማለት እዩ ጉዳይ ወያነ? ምስ መሰልና እንታይ ዘተኣሳስር ኣለዎ? እስራኤል እንዶ ረእይዋ። እወ፣ 12፣ 13 ፓርትታት እንዳኾና መሰል ህዝቢ እንዳሓለወት ኣንጻር ከዓ ትቃለስ። ታረቀ በራኺ፣ እቲ ሓደ ካብቶም ፍሉጣት ፈዳይን ናይ ተጋድሎ ሓርነት ኤርትራ እንታይ ኢልና ብኣኼባ? ኣብ ግዜ ሃይለ ስላሴ ተመልከቱ፣ ብጉዳይ ፈዳይን እዩ ተኸሲሱ። ስርዓት ሃይለ ስላሴ ጠበቓ ኣውፂእሉ። ጠበቓ ኣውፂእሉ ስርዓት ሃይለ ስላሴ። ህግደፍ ሕጂ ጠበቓ ተውፅእ ዶ ንሓደ እሱር? እወ። እንታይ ኮይኖም? እንታይ እዮም ዝበሃሉ እሞ ናይ ኢሰፓ ካድራት ገለ ኢሎም ኣሲሮም። ናይ ኢሰፓ ካድራት ዶ ይጭክኑ? ናይ ህግደፍ። እዚኣ ንሓታት ክንገድፈሉ ኢና። መልሲ ብለይና። ንሓታት ክገድፈሉ እየ። ሕጂ እዚኦም ክሩወል ኮሚኒቲ፣ ጨካን፣ ጭካነ ንስለ ጭካነ፣ ንሰብ ምስቃይ፣ ካብ ሰብ ምስቃይ ዝሕጎሱ ሰባት። ስሙ ክጠቅስ ኣይደልን እየ። ሓደ ኣብ ቤት ማእሰርቲ ናይ ተጋድሎ ሓርነት ኤርትራ ነይሩ ሲ፣ ካብቶም ዝምርምሩ እንድዩ፣ ምቕጥቃጥ ለሚዱ ሲ፣ ድቃስ ክኣብዮ ከሎ፣ ኦ ኢሉ እሱር ቀጥቂጡ ቀጥቂጡ ይድቅስ፣ ድቃስ ይኣብዮ፣ ይውለፍ። ሕጂ እዚኦም ከዓ ሙሉእ ዓለም ፈሊጥና ንሓደ ምስኪናይ መንእሰይ ሸውዓተ ሰብ ይሃርምዎ ኢሎም። ሄሊኮፕተር ዶ ዋላ ሄሊጅኒ ገይሮም ዳኣሰሩ። ከምዚ ህዝቢ ኤርትራ ርኢ ይፈልጥን እዩ። ዋላ ኣብ ግዜ ናኹራ፣ ዋላ ኣብ ግዜ ጢልያን፣ ዋላ ኣብ ግዜ ደርጊ ከምዚ ርኢ ዘይሃገራዊ ሓይሊ እዩ፣ ዘይሰብኣዊ ሓይሊ እዩ። ሰብኣውነቶም ዝገደፎም ሰባት እዮም። ዝህግደፍ ዝበሃል ዘይሃገራዊ ሓይሊ ዘይኮነስ ዘይሰብኣዊ ሓይሊ እዩ። ስለዚ ካብዚ ከመይ ይናገፍ ዕጫ ናይቲ ሃገራዊ ሓይሊ እዩ። የቐንየለይ። ጽቡቕ፣ 200 ዓመት እዩ ትዛረብ። ክብረ ኣብ እወ፣ ኣብ ዝኸልካ ትዘሩ? እወ፣ እወ። ያ፣ ኣነ፣ ሪሊ ክምለስ ደሊ እታ ክልተ ነገራት። ሓደ እታ እንታይ ኢና ኮይንና? ካልኣይቲ ኸ እታ፣ ንበይና ኣርእስቲ እንተሃብካያ እኳ ጽቡቕ ነይሩ። እዛ ኢኮኖሚክ ውህደት ትበሃል ዘላ እዚኣ እቲ ልዕላውነት ናትና፣ ብዙሓት ሰባት ማለት እቲ ሃገራውነት ናትና፣ እቲ ዜግነት ናትና፣ እዚታት ኩሉ በንን ኣሎ እዩ ዝበሃል ዘሎ ማለት እዩ። እወ። ሕጂ፣ እዚኣ እቲ ኢኮኖሚካዊ ውህደት ትብል፣ ሪሊ ኣገዳሲት፣ እዋናዊት ሕቶ ስለ ዝኾነት፣ እቲ ኣብ ልዕሊ እቲ ሃገር ዝፈጥሮ ተጽዕኖን እዚኣ ከም ኣርእስቲ ተወሰድና። ግን ሎሚ ቁሩብ፣ ፕሪኮርሰር ይብሉ። ሕጂ ኣነ፣ ናብኡ ቁሩብ ክዛረብ እደሊ። ሕጂ እታ ንኣይ ተሸግረኒ ብጣዕሚ፣ ዝኹርኩሐኒ ነገር እንተልዩ እንታይ እዩ? እንታይ ኢና ኮይንና? ክሳዕ ክንድዚ ዲና ወፋሕ ኢልና? ሓደ ግዜ እንታይ ኢልና ነርና? ሓደ ውድብ ነርካ፣ ዓቢ ውድብ ምስ ተፈላለኻ እሞ ብዙሓት ንኣሽቱ ውድባት እንታይ ምስ ኮንካስ ነቲ ቀዳማይ ጸላይ ናትካ ረሲዕካ እቲ ምሳኻ ዝቃለስ ዝነበረ ንሱ ቀዳማይ ይኸውን። እናሓድካ ኸተምካ ትተሃናኾት ክሳዕ ትልብም ንብል። ወእዘን ውድባትና ወይ ንሕናስ መዓስ ኢና ንልብም? ታሪኽና ስቕ ኢልና ባዕልና ክንፃወተሉ። ከማል we did unity of purpose እኮ ነርና ኣብ ሓደ ውሱን ግዜ። ክንደይ ቁም ነገር እኮ ሰሪሕና ኢና፣ ክንደይ ቅያ እኮ ሰሪሕና ኢና። ኩሉ እቲ ክልቲኡ ውድብ ዝነበረ እቲ ኩሉ ፋሕ ኢሉ ዘሎ ማለት እዩ። ከማን ሕጂ well እዚ ይኮነን ታሪኽና። እዚ ብጣዕሚ ስለዚ እታ ደጋጊመ ከልዕላ ዝደሊ ኣብዚ ግዜ እዚ ናይ ብሓቂ ካብቲ መንእሰይን ካብቲ ህዝቢ። ዕድሜና ዘሎ ሰብን ኩሉ እታ ናይ ቁጥዐ ሞት እያ ኣብ ኤርትራውያን ናይ ብሓቂ እያ ትረኣየን። Anyway ተስፋ ኣይንቆ ኩሉ ንሕና እዚ ሽግር እዚ እምበኣርከስ ሓንቲ ነገር ኣላ። ኩሉ ፀገም ምፅብፃብ ዘይኮነ ከም ኦፖርቹኒቲ ንርኣይ። ነዚ ከም ኦፖርቹኒቲ እንድሕር ርኢናዮ ኢና ከማን እንታይ ሕጂ እዚ ክፋእ ኣብ ኤርትራ ዝረአ ዘሎ ኢንፋክት ንኣና ኦፖርቹኒቲ ንህዝቢ ንምጥርናፍ ነቲ ለውጢ ኣቀላጢፍና ንክነምፅኦ ዕድል እዩ ዝህበና። ስለዚ ከምዚ ንርኣዮ፣ ፖዚቲቭሊ ንርኣዮ። ብከምዚ እንድሕሪ እዚኣ ኣነ ቁልፊ ናይቲ እንታይ ሽሙ ናህና እየ ዝብላ ኣነ እዚኣ ከምዚ ዓይነት ሪሊ ክንቅይሮ ኣለና እቲ ኩነታት። ኣረኣእያና እውን ክቕየር ኣሎ። ብፖዚቲቭ ክሓስብ ክጅምር ኣሎ። ስለዚ ሕጂ ሓንቲ ካብቲ ትረኣየኒ ነገር እንተልያ እንታይ እዩ ኣነ ደጋጊመ ዝብላ ማለት እዩ፣ ዋላ ኣብዚ ምንቅስቃሳትና እቲ ክሪቲካል ማስ ዘድሊ ነዚ ስልጣን እዚ ንምቕያር ነዚ ፈሽኳል ስልጣን ኣሎ ተበፂሑ እዩ ዘሎ። ከመይ ይጥርነፍ? ከመይ ብሓንሳእ ይሰርሕ? ከመይ ኣብ ውሽጢ ሓንቲ ስትራተጂ ይዓዪ? እዚኣ እያ እታ ሸጊራ ዘላ። እዚኣ ጀማዓ ቀልጢፍና ክንፈጥራ ኣለና። እቲ ዓቕምታት ኣሎ፣ እቲ ክእለት ኣሎ፣ እቲ ሓንጎል ኣሎ ንምፍጣራ ማለት እዩ። ጥራሕ እቲ ተበግሶ እዩ ዘየለ፣ እቲ ቅኑዕ ተበግሶ እዩ ዘየለ እምበር ኣሎ እቲ እንታይ ሽሙ። እዚኣ ብጣዕሚ እታ ኣገዳሲት። ሕጂ እታ ቀዳመይቲ ነጥቢ እምበኣር ከስ ኣብዚ እንታይ እታ ትድሊ ናይ ዓላማ ሓድነት እዩ ዘድሊ። ናይ ኣካል ከም ደጋጊምና እንብሎ ናይ እዚ ኩሉ ሓይልታት እዚ ተጠርኒፉ ብሓደ ውድብ ዶ ገለ ዶ እቲ ናይ ሓድነት ኣረዳድኣ ናህና ጌጋ እዩ። እታ ሓድነት ትበሃል በቲ ሓደ ህዝቢ ሓደ ሰራዊት ሓደ ገለ መለ ኢልና ጀፋ ዝጨርሐታ እዚኣ ኣንፕራክቲካል ኣይትሰርሕን እያ። ኣብ ታሪኽና ርኢናያ ኣይትሰርሕን እያ። ስለዚ እታ ሓድነት ንብላ ዘለና ሓድነት ናይ ዓላማ እያ። እታ ሓድነት ንብላ ዘለና ዩኒቲ ኦፍ ፐርፐስ። እታ ሓድነት ንብላ ዘለና እቲ እንታይ ሽሙ እቲ ኣይደንቲቲስ ናትካ ምስራዕ ኩልኻ ብትቕበሎ መንገዲ ሰሪዕካ ዩኒቲ ኦፍ ፐርፐስ ምፍጣር ማለት ሓደ ፐርፐስ ኣለና፣ ሓደ ዓላማ ኣለና። ኣብ ውሽጢ እዚ ክሊ እዚ ኢና ክንሰርሕ ዘለና። ከመይ ጌርና ዲፋይን ንገብሮ እዚ ናትና ክሪኤቲቪቲ እዩ ዝሓትት። ኣነ ሕጂ ናተይ ክበኩም እኽእል እየ። If it serves any purpose እታ ናይ 2 ሳንቲም ዋጋ እታ ናተይ ክድርብየልኩም እኽእል እየ። ግን ኩልና ኣብ ይህን ምሂን ኣብ ንበሃለሉ ዘለና እዚኣ ኪ እያ ሓንቲ ካብቲ ቀዳሞት ነገራት ንካትዓላ እያ። ካልኣይቲ እታ ሪሊ እታ ቁርብ ኣብዚ ንዝመፅእ ዘሎ ክትዕ ናትና መበገሲት ምስዚ ተኣሳሰረ ስለ ዝኾነ እዛ ምጣኔ ሃብታዊ ውሕደት ትበሃል ዘላ ናይ ሰለስተ ሃገራት ኣብኡ ከዓ ሕልፍ ኢሉ ናይዘን ሰለስተ ዳ እንታይ እዚ ዳ ቀሊል ሙሉእ ኣፍሪቃ ክንጥርንፍ ኢና ገለ ኢሉ ከዓ ዝዛረብ ኣብኡ ከዓ ብጣዕሚ እዩ ዘሰክፈና። ኣብዚ ሕራይ ኢትዮጵያ ዓባይ ሃገር እያ። 100 ሚልዮን ሰባት ኣለዋ። 55 ዩኒቨርሲቲ ኣለዋ። ኣብ ዓመት 100,000 ግራጁዌት እንታይ ሽሙ ትገብር። ፋንክሽናል ስቴት ኣለዉ። የጀማ ንሕና ድሕሪትና ተመሊስና ዘለና። ዩኒቨርሲቲ የብልና። መንእሰያትና ኩሎም ተጓሕጒሖም ወፂኦም እዮም። ዝኾነ ይኹን ክኢላዊ እንታይ ሽሙ የብልናን። እታ ምጣኔ ሃብታዊ ውሕደት እቶም ዋላ እቶም ኤንተርፕረነርስ ናትና ኣበይ ኣለዉ? ኣብ ዝሓለፈ ግዜ እንታይ ኢልና ነርና? ኣብ በዓል ኡጋንዳ፣ በዓል ኬንያ፣ ኣብ በዓል ኣንጎላ፣ ኣንጎላ፣ ደቡብ ዚምባብዌ ሱዳን። ኣብዚ ፋሕ ኢሎም ኣለዉ፣ ተዋሪዶም ኣለዉ ኢልና። ካብ ዓዶም ፋሕ ኢሎም ብላዕ እናብልዑ ይነብሩ ኣለዉ ገለ መለ ኢልና። ሕጂ እቲ ኤንተርፕሪነር ክላስ ናትና የለ፣ እቲ መንእሰይ ናትና የለ፣ እቲ ሃገራዊ ኣገልግሎት እዩ መስኪናይ። ዕስራን ክንደይ ዓመት ዝገበረ ስኻ ፎርማል ኤዱኬሽን ዋላ ሓንቲ የብሉ፣ ዋላ ሓንቲ ትሬኒንግ የብሉን። ሕጅስ ኢኮኖሚክ ውህደት ክትብል ከለኻስ እዚ እቲ ዲስፓሪቲ ኣሎ። እዚ ካልኣይ ሶማልያ እውን ካባና ዘይሓሹ እዮም። ሕጂ እታ ኢትዮጵያ ተስፋሕፍሕ ደላ ማለት እዩ። ከምኡ ታ ደይ ንብል፣ እንታይ ዳ ውህደት ገለ መለ ንብል? ትጎብጠና ኣላ። Why don't we say that clearly? እወ፣ ሕጂ እንታይ ንማለት እዩ? እዚታት ኩሉ እንታይ እቲ ሃገርነት ናትና፣ እቲ ዜግነት ናትና፣ እቲ ኔሽን ቢልዲንግ ንብሎ ዘለና ይጠፍእ ኣሎ፣ ይህደድ ኣሎ። እዚ ኢኮኖሚካዊ ውህደት ንብሎ ዘለና ልክዕ ተጽዕኖ ናቱ ብቐዳማይ እንታይ ኣብቲ ክንዓጽዎ ከለና እንታይ ኢልና? እቲ ውሽጣዊ ማሕበረ ፖለቲካዊ ጉዳያት ጥራሕ ክንርኢ የብልናን። ንሕና እቲ ዞናና ዘሎ ሕልኽልኻት፣ ከምኡውን እቲ ኢንተርናሽናል ሕልኽልኻት፣ ከምኡውን እቲ ኖርማቲቭ ፍሬምወርክ እቲ ከባቢ ዳዕዩ ዘሎ ሕጂ እዚ እውን ክንርኢ ኣለዎ ኢልና ነርና። እቲ ሃገር ካብ ትሕቲ ምቁጽጻርና ትወጽእ ኣላ። ሕጂ ኸኣ እዚ ኢኮኖሚክ ውህደት ንብሎ ዘለና ከማን ካልእ እዩ። ምስዚ ኩሉ ኸኣ እንታይ ኢና ንርኢ ዘለና? ሓደ ሲክረቲቭ ዝኾነ ኣንስቴብል ማይንድ ዘለዎ ሰብ ንሱ እዩ በይኑ እዩ ስታይ ዝዋሳእ ዘሎ። እሞ ኣብ ሪሊ እዚ እንድሕር ዘየለዓልዎ ንህዝቢ ኤርትራ እዚ ኩነታት እዚ እንታይ ከለዓዕሎ እዩ? እቲ ሃገራዊ ሓይሊ ሕጂ ሃገሩ ምንታይ ኩነታት ትወድቕ ከም ዘላ ካብዚ ንላዕሊ ብብሩህ ክግለጸሉ ኣይኽእልን እዩ። ስለዚ it's high time ንድንጉል ኣለና። Thank you. ዘሩ ሰሲዐ ዶ? ኖ፣ ኖ፣ ኣይሰሳሕካን። እቲ ሓደ ኣጥቢቕኩም ትዛረብሉ ዘለኹም ነገር እንታይ እዩ? ሓደ ካብኡ ማለት እቲ ብወገን ዶ ብዓሌት ዶ ብሃይማኖት ዶ ብቀቢላ ዶ ይምጻእ፣ እሱ ይኮነን እቲ ሽግር። እዚ ዝነበረ እዩ፣ ቅድሚ ኤርትራ እውን ንሱ እዩ ነይሩ። ችግሩ ሓቢሩ ጉዳይ ክሰርሕ ምኽኣል ጥራሕ እዩ ኣብ ዝብል እዩ። እሞ ኣነ ሕጂ ምስቲ ክትብሎ ትደሊ ዝረኣየና ዘሎ እንታይ እዩ? ንሱ ጥራሕ ዘይኮነ ናይ ኣረኣእያ ኣተሓሳስባታት፣ ናይ ኣረኣእያን ኣተሓሳስባን ውህደትስ ይትረፍ ምሕዝነት እውን ክስራሕ ኣይተኻእለን። ደረጃ እቲ ፖለቲካ ውድባት ገዲፍና ኣብቲ ህዝቢ ጥራሕ ከም ህዝቢ ዝተፈላለየ ኣረኣእያ፣ ዝተፈላለየ ኣተሓሳስባ ዘለዎ፣ ወል፣ እዚ ኣተሓሳስባታት እዚ፣ እዚ ኣረኣእያታት እዚ ከነመሓዝዎ ኣለና። ስለ ዝኾነ ከዓ ዝንዝን ገዲፍና ብሓባር ንበገስ ናብ ዝብል ኣይረአን። ቀጽል። ኦኬ። ኦኬ፣ እዚኣ ከብላ ሓደ እንታይ ትንክፍ ኣቢሉ ሓው ክብራ ክፋእ ዝብል ወ። እወ። ሕጂ ዝለዓለ ሽግርና ብህግደፍ ኣብ ኤርትራ ዝሰረጸ እንተልዩ ክፋእ እዩ። ክፋእ ወዳቢ መትከል ኮይኑ፣ ኦርጋናይዚንግ ፕሪንስፕል ናይ ርኽክብና ክፋእ ኮይኑ። ሕጂ ናብቲ ሃገራዊ ሓይሊ ከዓ ከመይ ይጸልዎ? ጸልይዎ። ንኣብነት ሕጂ ብለንደን ኣንቴርዮ እንድሕር ገለ ኣኼባ ጌርካ ስኻ ሳቦታጅ ይገብሩኻ። እዚኦም ናይ በዓል ክስቶ ሳቦታጅ ይገብሩኻ። እወ። ተቃውሞ ድበሃሉ ሲ ንዓኻ ህዝቢ ካይትውድብ ሳቦታጅ ይገብሩኻ። እዚ ብምንታይ እዮም ድምርሑ? ብህልኽ፣ ብቕንኢ፣ ብውዲት። እዋ። ሕጂ እቲ ሃገራዊ ባህሊ እንታይ ኢና ኮይንና ምሽ ይብል ነይሩ ሓው ክብረኣብ። ምኽንያቱ እቲ ክፍኣት ናይ በዓል ኢሳያስ ሃገራዊ መልክዕ ሒዙ፣ ውድባዊ መልክዕ ሒዙ፣ ውድባዊ ስልጣን ሒዙ፣ ክፍኣት ልክዕ ከም ቅንዕና፣ ከም ፍትሒ ኣብ ስልጣን ይመጽእ። ሕጂ ነቲ ሃገራዊ ሓይሊ እዚ ክፍኣት ዘለዎ ሕብረተሰብ፣ ክፍኣት ዘለዎ ባይታ፣ ቅንኢ፣ ምትህልላኽ ዘለዎ ባይታ፣ ባይትኡ ይኮነን ክነግስ ኣይክእልን እዩ። ናይ ጸይቂ ሓይልታት እዩ። ስለዚ ነዚ ክፍኣት እዚ ካብ ከባቢና ኣብ ዘለናዮ ኣብ ውሽጥና ካባይ ክጅምር ኣለኒ። እቲ ከመይ ገይረ ምስ ካልኦት ሃገር ሕጂ ሃያብ ጀነረስ ክኸውን ኣለኒ ርኽክበይ፣ ኣኽባሪ ክኸውን ኣለዎ ርኽክበይ ምስ ከባቢየይ። ሕጂ ንኽፍኣት ይቃለሶ ኣለኹ ማለት እዩ፣ ንበዓል ኢሳያስ ይቃለሶም ኣለኹ ማለት እዩ። ክላዚ ከዓ ክላዚ ከዓ እንዳበልኩ እንድሕር ከይደ ግን እሳ እዮም ዝደልዩ። ሕጂ እቲ ሃገራዊ ሓይሊ ስለምንታይ ይጥርነፍን? እቲ ወዳቢ መትከል ናይ ኤርትራ ሕጂ፣ ወዳዊ ባህሊ ናይ ኤርትራ ሕጂ ክፍኣት ስለ ዝኾነ፣ ቅንኢ ስለ ዝኾነ። ዋላ ፖለቲካዊ መግለጺኦም ደረ እዩ። እንታይ እዮም ዝብሉ? ወያነ እንታይ ኮይኖም? ሓሳዳ። እዚ ናይ ዕዋላ ተርሚኖሎጂ ፖለቲካ ኣይኮነን እኮ እዚ። ኣለኻ ዶ መምህር ዘርኡ? ኣለኹ፣ ኣለኹ። እዚ ናይ ፖለቲካ ዘረባ፣ ናይ ዕዋላ ዘረባ እዩ። ሓሳዳ ከምዚ ዝበሃል የለን። ኣገል እንታይ ምኮ ከዳሚት ከዓ ብለዋ። ሕጂ ሎክ ዋላ እቲ ቋንቋኦም ረእዮ። ሕጂ ዘይሃገራዊ ሓይሊ ኢልና፣ ምክንያቱ ንህዝቢ ኤርትራ ጭፍጭፎ ስለ ዘሎ ዘይሃገራዊ ሓይሊ ከዓ ክውክለና ኣይክእልን። እወ ዳሕራይ ከዓ ናይ ቁጠባ ናይ ገለ ከምፅእ ደልዩ ሓው ክብራ። ዎ ሕጂ ንሕና ምስ በዓል ኢትዮጵያ ሕጂ ዓብዮም እዮም። እንታይ ኢሉ ኢሳያስ? ጌም ኦቨር፣ ጌም ኦቨር ናይ ህዝብና እዩ ዘሎ። ጌም ኦቨር ዝለዓለ ቁጠባዊ ባህላዊ ጌም ኦቨር። ወያነ ንትግራይ ንላዕሊ ሰቒሎም ዋላ እንተኸዱ ገለ ነገር ገይሮም ከይዶም እዮም። ሕጂ 250,000 ሒዙ መፅእ ኣሎ ነጋዳይ ትግራይ ናብ ኤርትራ። ኩሎም ኣብ ኣስመራ ዘለዉ ነጋዶ ርብዒ ሚልዮን ኣብ ጅቦኦም የለን። ናይ ሓደ ወዲ 24 ዓመት። ሕጂ ኣብዚ ኣይንኽድ። ንሕና እንታይ በሃልቲ ኢና? ሕጂ ዝወርሰሱ ክገልፆ ዝፀንሐ እንታይ ይብሉ፣ እንታይ ይብላ ኣዴታት? ወዲ ዕውርቲ ምስ መንፅምብርቲ። እቶም ዝተወደቡ፣ እቶም ሰብ ገንዘብ፣ እቶም ሰብ ፖለቲካ ዋላ ኣብ ቀርኒ ኣፍሪቃ ክውደቡ እዮም 100,000 ሂቦም። ንሕና ግን ሃገርና ደይሰራዕና ሲ ናበየናይ ምንቕ ክንብል? ሕጂ መጀመርያ ሃገርና ኢና ክንሰርዕ ዘለና። እቲ ሃገራዊ ሓይሊ ኣብ ሃጠው ቀጠው ከይኣተወ፣ ህውተታ ከይኣተወ ከሎ ስልጣን ይሓዝ። የቐኒየለይ። ግርም። ክብረኣብ፣ ዝተረፈ ተተኩረሉ ነጥብታት ተልዩካ? እወ፣ እታ ኣነ ሓንቲ ደጋጊመ ክገልጻ ዝደሊ ነገር እንታይ እዩ? ሕምትኽትኽ ዝበለ ሕብረተሰብ ምእካቡ ክሳዕ ክንደይ ከቢድ እዩ። እታ ምእካብ ንብላ ዘለና ከዓ ደጋጊምና ክንገልጻ ኣለና። ንምንታይ? እያ እታ ሽግር ዘላ። ሕጂ ከምቲ ንብሎ ዝጸናሕና እቲ ናይ ኣውራጃ ናይ ገለ ናይ ገለ ምትእኽኻባት ያ ጀማ፣ እዚ ንሕና ኢና። ስለዚ ነዚ ከም ሕማም፣ ንምንታይ ከም ሕማም ንርእዮ? ብኸምኡ ንገልጾ ነርና ኣብ ሜዳ። ሕጂ ሓንጎልና ኣይቀየርናን ማለት፣ እቶም ብኸምዚ ንርእዮ ዘለና ገና ንሕና ኣሳ ክንገብር ኣይከኣልና። ንምንታይ ከም ሕማማት ይግለጽ ነይሩ ኣብ ሜዳ ከለና? ዋይ ከም ሕማማት ይግለጽ ነይሩ? ክላስ ኣናሊሲስ ኢና ንጥቀም ነርና። ስለዚ ነዚ ከም ሳብ ናሽናል ክጠፍእ ዶ ከም ዘለዎ ያይለ ስምዒት ዝጠፍእ። ሕጂ እንታይ ኢና ንብል? ወላ ሕጂ ኣብኡ ክኣቱ ይደሊነ። እሶም ከዓጀውጀው እዩ። ወላ ሓንቲ ሳይንቲፊክ እታ ሽሙ ዘይብሉ ገለ ዘይብሉ ይትረዳዳእ ድና ንብል ዝነበረ ግን ከም ክጠፍእ ዘለዎ ኢና ንሪኦ ነርና። ኖ፣ ነዚ ጠፋእ ኣይብሉን። ዝጠፍእ እምበኣርከስ እሱ ይኮነን። ጠፍእ እቲ ቅድም ዝነበረ ኣተሓሳስባ ናህና እዩ ዝጠፍእ። እቲ ኸዓ ኦልሬዲ ጠፍእ ኣሎ። ሕጂ እቲ ክውንነት ናትና ክቕጽል እዩ፣ ክዕንብብ እዩ። ንሱ እንከሎ ኢና ሃገር ንህነጽ ዝብል ዘለና። ኣብኡ ጥራሕ ተሸኺሎም፣ ኣብኡ ንሱ ጥራሕ ይኣኽለና፣ እዚ ዝዓበየ ንኣና ዝብሉ እንድሕር ሃልዮም፣ well and good። ግን ደቂ እታ ሃገር እዮም። ወላ ሓንቲ ጸገም የለን። ጥራሕ ከመይ ጌርና ትሪት ንገብሮም? ጀነሮዚቲ ናይቲ ሃገር ዝበሃል ነገር ኣሎ። ንሱ እዩ እቲ ነቲ ሃገር ሃገር ዝገብራ። እቲ ዝተፈላለየ ዝፍታሕ ዘይመስል ሽግራት ዓበይቲ ለባማት ይፈትሕዎ። ማእከላይ እንታሽሙ ረኽብሉ ማለት እዩ። ስለዚ ብኸምዚ ዳሕራይ ደጋጊምና ከም ንዛረቡ እዚ ኣብቲ ውሽጢ ሕብረተሰብና ዘሎ እዩ። ግን ኣብቲ መሪሕ ኣካል ሕጂ እውን እንተኾነ ካብቲ ኩሉ ካብ ናብ ሜዳ ገለ ዘምፃእናዮ ሓሳባት እታ ሓንቲ ምሳና ክትቅፅል ኣለዋ ዝብላ እንታይ እያ? እታ መሪሕ ኣካል፣ እቲ ሃገራዊ ሓይሊ ኣድላዩ እዩ። መሪሕ ኣካል እዩ ዝመርሕ። ነቲ ኩሉ ጋዕ ገልጠም ናትና እዩ ዝመርሕ። ሃገራዊ መንፈስ። እዋ፣ ሃገራዊ እንታይ ሽሙ፣ ሃገራዊ ተርቢያ፣ ሃገራዊ ብቐዳማይ እዚ ብጻይ ኣቡበከር ሓንቲ ኣገዳሲት እንታይ ሽሙ ምሂሩኒ ንኣይ እንታይ እዩ? ክልተ ነገራት እዩ። ነዚ ሕጂ ኣነ ዝገልጾ ዝነበርኩ ንሱ ጽቡቕ ገይሩ ገሊጽዎ። እንታይ ኢሉ? እዚ ክውንነት ጥራሕ ዘይኮነ፣ እዚ ፍሉይነት ናትና እዩ ኢልዎ። እዚ ብጣዕሚ እንታይ ለባም ዘረባ እያ እዚኣ። ፍሉይነት ናትና እዩ፣ ሪያሊቲ ናትና እዩ ማለት እዩ። እዚ ጸገም ኣይኮነን። This is part of us። ምስኡ ክንዓቢ ኣለና ማለት እዩ። ሕጂ ካልኣይቲ ኸ እንታይ ኢሉ? እዚ ከምዚታት ገለ ኣብ ውሽጢ ናሽናል እቲ ሃገራዊ ሓይሊ ነቲ ሃገር ምስ ዝሕዝ ሃገራዊ ተርቢያ ወይ ከዓ ምህናፅ ንሱ እዩ ስታይ ዘቀራርቦ ማለት እዩ። ሕጂ እሱ እዩ እቲ፣ እዚ ከምዚ ዓይነት ኣተሓሳስባ ምስ ዝሰፍን እዩ እቲ ሃገራዊ ኣተሓሳስባ ዝሰፍን ኣብቲ ሃገር ማለት እዩ። እሞ እዚ እቲ ንኣይ ብጣዕሚ ዘገድሰኒ። ሕጂ እቲ ኣጠማምራ ናይዚ እንድሕር ኮይና፣ ኣጠማምራ ናቱ ክርኢ እንድሕር ኮይና፣ ሕጂ ንኣብነት እንታይ እዩ? ኣነ ዝከረኒ መጀመርያ ኤርትራ ነፃ ምስ ወፀት ሓደ ፖለቲካል ሳይንቲስት እዩ፣ ኤርትራዊ እዩ። ሕጂ እንታይ ብለኒ ኣሎ? ዋው፣ ሕጅስ ብጣዕሚ ኢንትረስቲንግ ፖለቲክስ ኣብ ኤርትራ ክረአ እዩ። ይሄ እንተበልኮስ ሪኣላይንመንት ኦፍ ፎርስስ ኢለየ። ኣነ ሕጅስ እወ፣ እቲ ኣብ ኤርትራ ዘሎ ሓይልታት ሲ ዳግመ ስርርዕ። ዳግመ ስርርዕ ክገብር እዩ። ሕጅስ ገሊኡ ጀብሃ ዝነበረ፣ ኣብ ገሊኡ ሻዕብያ ዝነበረ፣ እቲ ገለ፣ እዚስ ብፊሎዞፊ ክራኸብ እዩ። ሕጅስ ሪል ዳይናሚክ ዝኾነት ኤርትራ ክትፍጠር እያ ገለ ኢለኒ። ዋው ኢለ ኣነ ሕጂ ስቕ ኢለ ሰሚዐ መጨረሻ፣ ዋው፣ ኤርትራ ኣይትፈልጣን ኢኻ ሓወይ ኢለ። ዋት ኢሉኒ፣ ኣይትፈልጣን ኢኻ፣ ግን ናብኡ ክትከይድ እያ፣ ግዲ የብልካን ኢለ። ተስፋ ኣለና ናብቲ ትብሎ ዘለኻ ክንከይድ፣ ሕጂ ግን ዳይሬክትሊ ንኸይድን ኢና ኢለ። እሂ ኢሉኒ፣ ዋ፣ እስኻ ሻዕብያ ኣይትፈልጣን ኢኻ ማለት እዩ ኢለ። እሂ፣ ዋ፣ ኖ፣ ኣይትፈቅድን እያ። ኦነስትሊ፣ ድሕሪ ቁሩብ ኣዋርሕ፣ ድሕሪ ሕጂ ናይ ውድባት ሓሸውየ ክህሉን እዩ ኢሉ ምስ ኣወጀ፣ ሽዑ፣ ወይ ወተሱ፣ እዛ ቃልሲ ናትካስ በቁም ነገር ገይራ ኢሉ፣ ነዚኣ ከማን ምሂርካኒ ኢሉኒ። ሕጂ እንታይ ንማለት እዩ? እቲ ኦፖርቹኒቲስ ነይሩ፣ ሓንቲ ዳይናሚክ ሃገር ንምፍጣር። ሕጂ ኸዓ እዚ ዓዋን መንግስቲ እዚ ይጠፍእ ኣሎ፣ ይኸይድ ኣሎ፣ ግዜኡ ቁሩብ እዩ ተሪፍዎ ዘሎ። ሕጂ እቲ ዳይናሚክ ኤርትራ ክንፈጥራ ኦፖርቹኒቲ እዩ ንበሎ፣ ምሽ ኢልና ነርና? እታ ዳይናሚክ ኤርትራ፣ ሪኣላይንመንት ናይቲ ፎርስስ። ሕጂ እቲ ፍልልይና ፊሎዞፊ ክኸውን ኣሎ። ገሊኡ ኮንሰርቫቲቭ ይኹን፣ ገሊኡ ሶሻል ዴሞክራት፣ ገሊኡ ዋላ ኮሙኒስት ይኹን፣ ግን ዳይናሚዝም ኣብ ውሽጢ ኤርትራ ክትመጽእ እያ ዝብል ኣነ። I see the opportunity. Thank you. ዘሩ። ጽቡቕ፣ የቐንየለይ ምዝካርካ እታ ሃገር ድሕሪ ናጽነት ዝሰፍሐ ኦፖርቹኒቲ ከም ዝነበራን ንሱ ኸኣ ንግዜኡ ተቖልዒጹ ከም ዘሎን ምጥቃስካ፣ ክብረኣብ። ኪዳነ፣ ወል ሓንቲ ሕቶ ነይራትኒ እሞ ቀጽል እስከ ሓሳብካ ከየቋርጸካ ምእንቲ። እታ ሽግርሲ ሕጂ እቲ ጉጅላውነት፣ ክንጋደል ክንዋጋእ ከለና፣ በስ ከም ደቂ ሓንቲ ሰበይቲ ከም ገለ ኢልና ክነብል መሰረት ኮሚስ ይጠቕመና ነይሩ። በፍጹም ዝኾነ ይኹን ሕጂ ተጋድሎ ሓርነት ኤርትራ ቀነምያ እንታይ ማለት እዩ? ወገንነት ብሞት ይፍረድ፣ ሞት ፍርዲ ገለመለ ዝብል ነይሩ። ቀነምያ እንታይ ኮም እወ፣ እወ፣ እወ። ሕጂ እንታይ ክብል ደልየ፣ ካብ ሜዳ ምስ ወጻእና፣ ድሕሪ ናጽነት ዝብል ፖለቲካ እንዲኹም ተምጽኡ ዘለኹም ንስኻን ወተስፉን፣ ሕጂ እስከ ከነሽርፎ ኢና እቲ ናጽነትና ተሰዋእናሉ ኢሉ ህዝቢ ኤርትራ። ተራእየ ሸርፊ የለ ገለ የለ። ከምታ ማርቲን ሉተር ኪንግ ዝበለ፣ ኣዊጅኩም ኣንቲ ስሌቨሪ፣ NSF ኮይኑ ዋላ ሓንቲ ኣይተሸርፈን እቲ ኣዋጅኩም ኢልዎ። ሕጂ ተራእኻስ መሊሹ ከፊእዎ እቲ ህዝቢ ኤርትራ። ሕጂ እንታይ ከሽርፎ ጀሚሩ ገሊኡ ብስምዒት፣ ብስምዒት ሲ፣ ኣይ እዚ ናህና ይመስለኒ እቲ መንግስቲ ኢሉ ሳይኮሎጂካሊ፣ ካልቸራሊ ናህና መሲሉ ኢሉ ገለ ሕጂ ወገናዊ ቤዝ ስለ ዘሎ ህዝባዊ ግንባር ወይ ህግደፍ ደሓን እዚ ዝበደለ ተበደለስ ናህና ዝዓይነት። ሕጂ ዋላ እንዳበደሎም ናህና ዝብልዎ ክህልዉ እዮም። ኣብ ስሉስ ዓለም ኩሉ ግዜ ናህና ዘይናህና፣ ኢን ግሩፕ ኣውት ግሩፕ ስለ ዝረአ። እቶም ዝተሰዋእና ከነሽርፎ ተኸድና ናጽነት ግን ፎርጌት ኢት። ሕጂ ኣብዚ እዋን እዚ እወ ነጻ ምስ ሓደ ነገር ምስ ጸዓርካ እኮ ቢዝነስ ጌርካ ምስ ኣፍረኻ ሼር ወር ሃፐን ኣበይ ኣሎ እቲ ተዓዳድላ ክትዕደል ሕጂ ነቲ ነጻነት ከም ጸጋ ከነሽርፎ መጺና። ህዝቢ ኤርትራ መጺኡ ዋላ ሓንቲ ክሳራ። ስለዚ ብሕጂ ከም ጸጋ ከሽርፎ እሞ ብዝኾነ ይኹን ዝሰራዕ እቲ ቁጥዑ ሕጂ ተቆጢዑ ካብ ህግደፍ እትረኽቦ መሰል የለን። ሕጂ ትጠርዓሉ መሰል እሞ ስራዕ መሰልካ ትረኽበሉ መካኒዝም እታ ደውላ ኤርትራ ናህካ ግበራ። ሽዑ ንደውላ ኤርትራ ትካታዓ፣ ኖ፣ it's not፣ ከምዚ ኣይኮነን እቲ ሼር ናተይ። እወ፣ ተበዲለ ኣለኹ ክትብል መታን ሕጂ ሓደ ትጠርዓሉ ሓይሊ ንስራዕ በሃልቲ ኢና። ሕጂ እቲ ሃገራዊ ሓይሊ ከምኡ እዩ ዝገብሮ። ሃገራዊ ሓይሊ ነታ ሃገር ሰሪዑ እተን ኩለን ንዓኣ ዘቆማ ጉጅለታት እንዳተኻትዓ፣ እንዳተዛተያ፣ ብሰላማዊ መንገዲ እንዳተመያየጣ፣ እንዳበላ፣ እታ ደውላ ትኽሎ እንዳሃበት፣ ዘይትኽሎ ንወፃኢ፣ ከምዚ ናይ ዝኾነ ሕብረተሰብ ኣካይዳ እሞኒ ናብኡ ከመይ ጌርና ናብ ንቡር ንሰጋገር? ኣብ ዘይንቡር እንድዮም ኩሉ ግዜ ከንብሩና እቶም ዘይንቡራት። ሕጂ ናብ ንቡር ቅድም ንሰጋገር። ናብ ንቡር ከነሰጋግራ ኸዓ ከምታ ሓው ክብረኣብ ዝበላ unity of፣ እንግሊዝኛ ክንዛረብ። Diversity. No, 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 no. ናይ ዕላማ ሓድነት፣ unity of purpose። እንታይ ዕላማና? ኩልኻ ከምቲ ቀሺ ካቶሊክ ዝበላ ሕጋዊ መንግስቲ ክትገብር ተቓለስ። ካልእ ኩሉ ግደፎ ንብለካ የለና። እወ፣ ካልእ ድሕሪኡ ሕጋዊ መንግስቲ ምስ ገበርና ኣብኡ ፍስሶ ጉዳይ። ኣነ ሕጂ ጉዳይ ኣለኒ። ጉጅላዊ መንነተይ ዝተወፅዐ ኢለ I could bring it to UN። ሕጂ ኩላህና ነናና ወፅዓ ኣለና እሞኒ፣ ሕጂ ናብኡ ከነምፆ መታን ወፅዓና እንገልፀሉ ስርዓት ንግበር እሞ ሕጋዊ ስርዓት ብኡ መሰረት ንፃባፀብ። የቐንየለይ። ግርም፣ ኣሕዋት፣ በዚ ቢልና እምበኣር ናይ ሎሚ መደብና ኣብዚ ክፍጸም እዩ። ኣብ ዝመጽእ ዘሎ መደባት ክሳዕ ንራኸብ ድሓን ቀንዩ። ክቡራት ተኸታተልቲ፣ ናይ ሎሚ መደብና እውን ኣብዚ ክፍጸም ስለ ዝተኸታተልኩም እመስግን። ኣብ ቀጻሊ መደብና ክሳዕ ንራኸብ ድሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉ ጀጋኑ። ዘሩ። Yes. ሎሚ Remembrance Day ኣብ ካናዳ ኣብ ካልኣይ ውግእ ዓለም ዘበልዎ እሞ ንሕና ኸዓ ንሃገርና ገጽና ንኸይድ ስዋኣትና ክንዝክር። ጽቡቕ፣ ጽቡቕ። ደጊመ፣ ደጊመ፣ ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት። ዘሩ፣ ዘሩ፣ እንደገና፣ ሶሪ። ሕጂ እንታይ ኢኻ ትብሎም? ስለምንታይ ትሰውዮም? ንፍትሒ። ሕጂ ንዝክሮም እንተኾይና፣ እንተተዓጢቕና ንፍትሒ ጥራሕ እዩ። ኪዳነ፣ መደብ ንውድእ ኢና ዘለና፣ ግዜ ስለ ዘየለ ክቕጽሎ ዝኽእል የለን። Thank you.